ኦኬ፣ ሽክራን፣ ሽክራን፣ ሽክራን ከረመና። ዋዕዲኪ ናብ ኣኽራት። ዓላ ኩሉ ሓል፣ ህሌና ወላ ሕልና ህሌካ፣ ኣው ኣለኻ። እንተዘየለ ኣኽያር ክትቅጽል እያ ማለት እዩ። ኣነ ቅድሚኡ ነይረ ኤክስ። ኦኬ፣ ጠዋል፣ ጠዋል፣ ተስለም፣ ኦኬ፣ ጠዋል። بعدين حاطلع عشان كده. لا، لا، تسلم، ጠዋል፣ ተስለም። خلاص، شكرا، شكرا لك. ኣወል ሰላም ኩላትኩም ካልኣይ ግዜ። ሽኩረን ለይኩም ኣወል፣ እቲ ሕቶ ናተይ ምርዳእኩም። ኣው ከማን እንተፈሃምና እንሺክ። ኣልምህም ምርዳእኩምን ምድጋፍኩምን ክንብል ኢና። ምክንያቱ እቲ ሕቶ ኣነ ብኡ ዘምጻእኩ ምክንያት እንታይ እዩ? ኣወል ሕቶ ኣሎ እዩ ተባሂሉ ተሓቲቱ፣ ካብኡ መጺኡ ማለት እዩ። ካልኣይ ንሓደ ስዉእ ንበል ወይ ብዝኾነ ነገር ክንዝክር ከለና ንማንም ሰብ ኣይኮንናን ንዝክር ዘለና ወይ ታሪኽ ማንም ሰብ ኣይኮነን እቲ ዝዝረብ ዘሎ። ሎም ምስኡ ንኣብነት ሕጂ ዝሞቱ መዓት ኣለውና፣ ያዕኒ፣ ላኪን ኣብዚ ንዝክሮም የለና ወላ ንዛረብ የለና። ንምንታይ? ፓብሊክ ፊገር ስለ ዘይኮኑ። እዚ ሰብ እዚ ግን ኣላ የርሓሙ ወይ ከዓ እንሻላ መንግስቲ ሰማይ የዋርሶ ቦታ ዝነበሮ ኣብ ገድሊ፣ ኣብ ሓላፍነት፣ ኣብ ኩሉ ዝነበረ ስለ ዝነበረ፣ ልክዕ እቲ እሱ ዝገበራን ዘይገበራን መሊእዋ ኣይመልኣን እሱ ኣይኮነን። እንታይ ደኣ ገይሩ ኣትዩ ንዓዲ እሞ እዚ ዘይገበረ፣ እዚ ዘይበለ ንብል የለ፣ ኣብኡ ኣይኮነን እቲ ዘረባ ዘሎ። ታሪኹ ተዘኪሩ ከመይ ገይሩ ኣብ ሰልፊ ተቢሉ ተሰሊፉ፣ ዳሕራይ ከ ከመይ ነይሩ ኣብ ገድሊ እዩ ነይሩ፣ ዳሕራይ ከ ኣትዩ። በቃ እታ ምእታው እንታይ እያ ነይራ ምኽንያታ እምበር፣ ኣብ ዝርዝር እንተመጺእና ሕጂ ከረመነ ዝበለ ንገዛ ርእሱ መጽሓፍቲ ዘጽሕፍ እዩ፣ ያዕኒ። ክሊየርሊ ኣናላይዝ ክትገብር እንተኮይንካ ወይ ኢቫሉዌት ካልእ ዝወፀ እዩ። ላኪን እታ ሓንቲ ተዘለ እንታይ እያ? እቲ ሕቶ ኣነ ዝሓተትክዎ፣ ኦኬ፣ እዚ ኢልኩም እዚ ኸ ንምንታይ? ምክንያቱ ሓደ ዘይገበረ ኣይኮና ንብል ዘለና። ከም ዝኣተወ ዓዲ ኩላትኩም መስኪርኩሞ፣ ኩላትኩም ዘኪርኩም። በጋ እሱ ዘይገበሮ ጌጋ እዩ፣ ቁኑዕ እዩ ከዓ ዝበለ ከዓ የለን። ሕቶ እያ በስ፣ ዋይ እዚ ዲሲዥን እዚ ተወሲዱ? ليش واحد أخذ الموقف زي ده يعني؟ ንምንታይ ንርኢ ኣለና ብፆቱ ምስኡ ዝነበሩ ኣብዚ ምሳና ተሰውኡ ያዕኒ። በጋ እዚ እቲ ምንሽሙ ነይሩ። ላኪን ሓንቲ ካብ ከረመነ ዝበለ እንታይ ነይረ? እዚ ህዝቢ እዚ ንሕና ኣሰሊፍናዮ፣ ሕጂ ከዓ ከመይ ጌርና ደገ ክንገድፎ? እዚ ህዝቢ እዚ ክምዕብልን ፀገሙ ክፍታሕን ኣለዎ ኢሉ ይዛረብ ነይሩ ኢሉ። እዚኣ ብጣዕሚ ፀራር ዝኾነት እያ። እታ ካልኣይ ግዜ ብዛዕባ ታሪኹ ሓንቲ መዓልቲ ተገይሩሉ፣ ካልኣይ ግዜ እንተደጊምኩም በዚኣ ሕቶ እዚኣ ኣነ ክፍትን ምጀመርኩ፣ ያዕኒ። ምክንያቱ ኣብ ህዝቢ እዩ ነይሩ እቲ ሕቶ ናተይ፣ እንተ ኣስተውዒልኩም እንተ ኣለኹም። ምክንያቱ ናይ ህዝቢ ሓላፍነት ምውሳድ እዩ። ኣሰሊፍካ ንህዝቢ ሓላፍነት ወሲድካ፣ ኣሚኑልካ ህዝቢ ስለ ዝኣመነ ድማ ቦታ ነይሩካ፣ ወሎሚ ከዓ ትዝከር ኣለኻ። ቁኑዕ ሰብ ከም ዝነበርካ፣ ተቓላሳይ ናይ ሃገራዊ ከም ዝነበረ፣ ቁኑዕ ከም ዝገበረ፣ እዚ ኩሉ ይዝከር ኣለ። ንምንታይ? ኣብኡ ተጸባይነት ስለ ዘሎ እዩ። ካብቶም ዕሪና ንብሎም ሰባት ኣብ ታሪኽ ኣለውናን ነይሮምናን ዝብሉ፣ ነይሮምና ንብሎም እዩ። ጠብዓን ሕጂ፣ ድሕሪ ሕጂ እኮ ነይሮምና እዩ ክኸውን። ግን ካብ ከምኡ ስለ ዝኾነ እዩ እምበር ሳክት ኣይኮነን። በጋ ሓደ ግዜ ሽወየ እቲ ሰንሰቲቪቲ ናትና ከይስዕረና ከማን ኣብዚ ሕሳብ ምግባር ጽቡቕ እዩ። ምክንያቱ፣ እዚ ሎሚ ንብሎ ዘለና ሙሉእ ህይወቱ ክንዝክሮ ኢና ብኸምኡ፣ ከም ቁኑዕ ከም ጅግና ተጋዳላይ ከም ዝነበረ፣ ላኪን at the same time በርዱ እንታይ እያ እታ ሕቶ እያ ኩሉ ግዜ ክትመጽእ። በጋ እታ ኣነ ዝሓተትክዎ ከማን ክደግማ ካልኣይ ግዜ ምስ ናይ ህዝቢ እተኣሰረ እዩ። ህዝቢ ከ ኣብ ኤርትራ ዘሎ ጥራይ ኣይኮነን። ገድሊ ዘሰለፎ ህዝቢ ኣብ ደገ ዘሎ በዝሕ፣ ኣብ ደገ ዘሎ ተወፅዖ በዝሕ፣ ኣብ ደገ ዘሎ ዘበርከቶ በዝሕ እንተ ኢልና ሕጂ ኣኻበይ ኣምፂእኪ እዚ ስታቲስቲክ ክትብሉ ኢኹም፣ ሓቅኹም ኢኹም። ምክንያቱ ኣነ ዘፅናዕክዎ ኣይኮንኩን፣ ካልእ ከማን ኣፅኒዕዎ የለን ክሳብ ሕጂ። ግን ንፈልጥ ኢና ህዝባውያን ማሕበራት ናትና መን ነይሮም፣ መን ነይሮም መቃልስትና፣ እንታይ ከ ገይሮም፣ እንታይ ከ ፈዲናዮም፣ እንታይ ከ ተፈድዮም ካብዚ ቃልሲ እዚ። በጋ ካብዚ ተሲአ ኣነ ዝበልኩ፣ በጋ የነለይ ካልኣይ ግዜ ይብለኩም፣ ዋ ፓብሊክ ፊገር ስለ ዝኾነ ብሰይ ስክፍታ እቲ ዝገበሮን ዘይገበሮን ክንብል ኢና። ላኪን ከዓ ጉድለት ክህሉ፣ ንቡር ያዕኒ፣ ምክንያቱ ሰብ ካብ ኮና ጉድለት ክህልወና እዩ። ላኪን፣ ክነጉድልን ክንውስኽን ኢና። ከይተጋገነ ድማ ቅኑዕ ክንገብር ኣይኮና፣ ወቅኑዕ ካብቲ ጌጋ ተማሂርና ከዓ ቅድሚት ንኸይድ ማለት እዩ። ግን እዚ ጎዲሉ ማለት ኮነን ከም ጉድለት ትወስድዎ ወይ ከዓኒ ከምዚ ምሽሙ ክልመት ሓራም ዓለይኩም ተላዒለ ስለ ሰማዕኩ እዩ። መገቲ ሕቶ ኦፐን ስለ ዝነበረ ይቐኒየለይ ከኣቶም ካልኦት ዘበልኩሞ። እዚኣ ኢለኩም ሽክረን ወማይክ ፍሪ ወልዋም ለይ ትብለኩም ሽዋያ ሰሚዐ ድሕሪኡ ክወፅእ እየ። ወሽክረን ለይኩም ወኣልሙሂም ኣላ የርሐሙ መንግስቲ ሰማይ የዋርሳ ያኒ። ኦኬ፣ ሽክረን ኣኽያር። እዛ ልዋም ለይተ ተርጅምለይ እንተዝብለኪ ከመይ ምተርጎምኪ ኣይፈልጥን፣ ላኪን ሽክረን ትበሃል ስለ ዝኾነት እዩ። ሌና ነይሩ ሪጋ መስለኒ። ሌና፣ ወላ ሕልና። ያ፣ እንተሊኻ ምልክት ሃበኒ። እንተዘይኮነ፣ ፍሪ ቶክ ክሓልፍ እዩ። ስማዕ ዘሎ? ሕልና ስማዕ ዘሎ? ነንሓንሳ ሕልና ይሃልወና፣ ስማዕ። ንዓኻ ይኮንኩ። ኣነ ሕልና፣ ኣነ። ሕልና ንስኻ፣ ላኪን ከማን ሕልና ኢሉ ኣትዩ ዝጸንሐ ይሃልወና ኢልካ ኣነ፣ ኣነ ኣቢኒ በዛ ኣቱ ኣለኹ። ኦኬ፣ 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 ከመል፣ ከመል። ኣኽያር ከረይ እወ። ምንታይ? ስማዕ ወስማዕ ኣለኻ። ኦኬ። ኣኽያር፣ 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 ኣንዝል ምን ኣልማይክ። ኦኬ፣ ሽክራን። ይስማዕ ዘለኹ ኤክስ። ሃሎ? ስማዕ ዘለኹ? ስማዕ ዘለኹ? ህልና ሓለውና ትስማዕ ኣለኻ። ትስማዕ ኣለኻ፣ ሰምዓኒ እንተሊኻ። ኦኬ፣ ኦኬ። እወ፣ እወ፣ ምኽንያቱ ቅድም ሕልና ኢለ ኣትየ ጸኒሐ፣ እስታይ ክሰርሐለይ ኣይከኣለን። ሕጂ እዚ ብቴሌፎን እዩ ዝኣቱ ዘለኹ ማለት እዩ፣ ብሞባይል። ብዝኾነ እቲ ሎሚ እቲ እዚ ጉዳይ እዚ ማለት ንተስፋይ ተኽለ ዘኪርና፣ ቀዳማይ ከምቲ ቅድም ኣሕዋት እውን ዝገቦ ነዚ መደብ እዚ ዘዳለኹም ሰባት፣ ብልቢ ከመስግን እፈቱ። ኣነ እውን ብወገነይ ካልእ እቲ ንተስፋይ ዝምልከት እውን እንተኾነ ኩልኹም፣ ኩሉ ሰብ በብናቱ፣ ኣቕሪብዎ እዩ። ኣብ ቅድሚ ኣብ ካልእ ምእታወይ፣ ኣብዘን ነጥብታት ከም ሕቶታት ክቐርባ ጸንሓ፣ ዝወሃባ ጸንሓ ሓበሬታት ኣብኣ እንዶ ክስተበልኩ፣ ሓደ ብዛዕባ ናይ መደብ እዚኣ፣ ናይ ካልእ ናይ ስውኣት፣ ማለት ብሪጋደር ጀነራል ተመስገን እውን ከም ተሰውአ እሞ ናይ ስውኣትና ብሓንሳብ ዘይንዝክር ገለ ዝበሃል ኣቀራርባ ጸኒሑ፣ ንሱ እውን መልሲ እኳ ሂብኩሞ፣ ግን ኣነ ብወገነይ ቁሩብ ክስታይ ገይሩኒ ነይሩ። ማለት፣ ንባዕለይ እውን ኣብ ስምዒት ኣእትዩኒ ነይሩ። ከምዚ ናይ ኣብ ሓደ ወገን፣ ከምዚ ዘመና ኣብ ሓደ ታሕቲ ዝኣተውና ዓይነት ጌርካ ምቕራብ፣ እዚ ሕሉፍ ዝኾነ፣ ኣጉል ዝኾነ ኣብ ዘይቦትኡ ዝኣቱ ኣተሓሳስባ፣ ንቕሓት ሒዝካ ምቕራብ ንኣይ እውን ኣሰኪፍኒ። ምኽንያቱ እዚ ናይ ሎሚ ዝኽሪ ንተስፋይ እዩ። ንተስፋይ ኩሉ እንተ ብወገን ድዩ፣ እንተ ብዓዲ ድዩ፣ እንተ ብዕርክነት ድዩ፣ ገድሊ ድዩ፣ ምቕራብ ከዓ ኣብ ወገን እዚ ማለት ብፍሉይ ዘብል ነገር የብሉ፣ ብዝፈላለን ነገር የብሉ፣ ገለ የብሉ። ስለዚ እዚ እቲ ቅኑዕ ኣቀራርባ እዩ። ንኻልእ ሰብ እውን ብኸምኡ ዓይነት ጌርካ እንተቕረብካ ጽቡቕ እዩ። ስለዚ እንታይ ማለት እየ፣ ነቲ ሕልና ናይ ካልእ ሰብ ኣቕራቢ ዝትንክፍ ስለ ዝኾነ፣ ብወገነይ ብጣዕሚ ነቕፎ ነዚ ነገር እዚ፣ ነዚ ከምዚ ዓይነት ኣተሓሳስባ። ካልእ ተስፋይ ክኣቱ ከሎ ምስ ኣብ ውድብ ከምዚ ተኪኡ ክብሎ ዝጸንሐ ክረመና፣ ስለዚ እዚ ኣብ ውድባት ኣይነበረን። ተሓኤ እውን፣ ካብ ሜዳ ምስ ወጸት ብድሕሪኡ ዝሰዓበ ናይ ውድባት ኣመቓቕላ ኩልና ርኢና ኢና፣ ሰሚዕና ኢና። እቶም ዝነበርኩም ከኣ ጸቢቕኩም ብዛዕባ እቲ ጉዳይን ታሪኹን ስለ ትፈልጡ፣ ክንደየናይ ንሰባት እውን ከም ዝተንከፈ እቲ ኣካይዳ እቲ ፍጻሜ እቲ ንባዕሉ ኣብ ታሪኽ ኤርትራ ዓቢ ሕቶ ዘልዕል ሕቶ እዩ። ኮይኑ ተሪፉ ግን፣ ልክዕ ተኪኡ እውን ኣቕሪብዎ ጸኒሑ፣ ነቲ ኣተኣታትዋ ናይ ተስፋይ ምስ ውድባት ኣይኮነን ኣትዩ። ተስፋይ ንቀዳማይ ብመሰረቱ ነፍሲ ወከፍ ሰብ ክጋደል ከሎ ሕልና ናቱ ኣለዎ፣ ናቱ መበገሲ ኣለዎ። ካብ ገዝኡ ክወጽእ ከሎ ድዩ፣ ኩሉ እቲ ክቃለስ ከሎ ድዩ፣ ቃል ኪዳን ክገብር ከሎ፣ ቅድም ቃል ኪዳኑ ምስ ነፍሱ እዩ ዝገብር። ምስ ነፍሱ ተበጊሱ ኸዓ ምስ ብጾቱን ምስ ኩሎም እቶም ሃገራውያንን ብሓንሳብ ኮይኑ ኸዓ ሕልንኡ ክስታይ ይገብር ማለት እዩ። ኣብዚ እዋን እዚ ተስፋይ ንሓደ ገዲፉ፣ ነቲኦም ገዲፉ ተኣትዩ ዘይኮነስ፣ እቲ ናቱ ሕልና፣ እቲ ናቱ መበገስ ከሎ ክለስ ከሎን ኣብ መወዳእታ ሕጂ ከዓ እንታይ ክገብር ከም ዘለዎን ስለ ተረድኦ እቲ ሃገር ከዓ ቀሪብዎ እዩ ንተስፋይ። ብውልቂ ኣይኮነን ኣትዩ። ተስፋይ ሲ ኣብዚ ቃልሲ እዚ ኣገዳስነት ኣለዎ ኢሉ ኣብቲ እዋን እቲ ዝነበረ ኣተሓሳስባ ብቁኑዕ ዓይነት ኣተሓሳስባ ቀሪቦም ብፃውዒት ዝኣተወ እዩ ተስፋይ ማለት እዩ። ስለዚ ከምዚ እዩ ነይሩ እቲ ኣታትዋ ናይ ተስፋይ ብናቱ ድሌት። እቲ ንሱ ክህቦ ዘለዎ ወትሪ ግዜ ከም ዕላማ ኣብ ዕላማ ናቱ ናይ ህዝቢ ሕቶ እዩ። ህዝቢ ከ እንታይ ኢኻ ትገብረሉ? ህዝቢ ኣገልግሎት፣ ነዚ ኣገልግሎት ክትህቦ ትኽእል ህዝቢ ኣብ ዝኾነ ቦታ፣ ኣብ ዝኾነ ኣከባቢ፣ ኣብ ዝኾነ ግዜ ዕድል እንተረኺብካ ኣገልግሎት ንኽትህቦ እዩ። ዕድል እንተከሊኦምኻ ከዓ እንታይ እሞ ትገብር? ግን ንስኻ እቲ ወገንካ ክግበር ዝኽእል ተወፋይነት ንኡ ተቕርብ ማለት እዩ። ተስፋይ ብከምዚ ዓይነት መገዲ እዩ እቲ ናቱ ክስታይ ዝገበሮ ማለት። ካልእ እቲ ናይ ሓላፍነታት ኣብ ሰውራ ዝወሃብ ሓላፍነት ከምዚ ነይሩ። ከም ተስፋይ ቀዳማይ ነገር ብዛዕባ ናይ ተስፋይ ታሪክ ክንፈልጥ እንተኮይንና ተስፋይ ሰፊሕ እዩ ታሪኩ። ምክንያቱ ሰባት በብናቶም ነናቶም ታሪክ ክህልዎም ይኽእል። ገሊኦም ንኣብነት ቅድሚ ሰውራ ዝነበሩ ባህሪዮም ኣብ ሰውራ ምስ ኣተዉ ሰውራውያን ይኾኑ። ቅድሚ ሰውራ ዝነበረ ባህሪ ናቶም ካልእ ነይሩ ክኸውን ይኽእል። ኣብ ሰውራ ምስ ኣተዉ ከዓ ንቑሓት ክኾኑ ይኽእሉ። ስለዚ ሰባት ኣብ ክስታዮም ይፈላለዩ እዮም። ተስፋይ ግን ካብ ንእስነቱ ጀሚርካ ብተማሃራይ ደረጃ ሓደ ብልጫ ዘለዎ ሰብ እዩ። እንደገና ኣብ ሰውራ ምስ ኣተወ ሓደ ብልጫ ዘለዎ ሰብ እዩ። ኣብ ማሕበራዊ ኣገልግሎት ምስ ኣተወ ከዓ ካልእ ብልጫ ዘለዎ ሰብ እዩ። ስለዚ በብመድረኹ ዝምዘን ሰብ እዩ። ኣብቲ ናይ ወተሃደራዊ እንተኾነ ከምዚ ቅድም ክትገልፅዎ ፀናሕኩም ብፆቱ ክገልፅሉ ይኽእሉ እዮም። እቶም ዝያዳ ትፈልጥዎ ሰባት ትፈልጥዎ ማለት እዩ። ተማሃራይ ከሎ ከዓ እቶም ኣብ ቤት ትምህርቲ ዝነበሩ ሰብ ከዓ ክንደየናይ ብልጫ ከም ዝነበሩ ከም ባህሪ እንተኮይኑ እውን ባህርያት ናይ ተስፋይ እውን ነናቱ ብል። ስለዚ ሓደ ብሉፅ ሰብ እዩ ነይሩ ተስፋይ ክብል ይኽእል ኣነ ብወገነይ። ብሓፈሽኡ ኣጠቓሊልካ ኢኻ ንተስፋይ ትርኢ። ስለዚ ፍሉይ ሰብ እዩ፣ ፍሉይ ሰብ እዩ። እንተ ካብ ኣተዓባቢኡ ድዩ እንተ ካብ ክስታዩ ድዩ እዚ ፀጋ እዚ ነይርዎ እዩ ተስፋይ። ስለዚ እዚ ሎሚ ንዝክሮ ዘለና ተስፋይ ሓደ ካብ እቲ ታሪኹ እዩ። ያሬድ እዚ ከዓ ኩሉ ሰብ በብዓቕሙ ብከምዚ እዩ ከዓ ሰባት ዝዝከሩ፣ ብከምዚ እዩ ከዓ እቲ ታሪኾም ዝዝከር። ስለዚ ኣነ ብዙሕ ክስታይ ከብሎ ዝኽእል ነገር ብዝያዳ ካባይ ዝፈልጥዎ ሰባት ኣለዉ፣ ብግዜ ትምህርቲ ዝፈልጥዎ ሰባት ኣለዉ፣ ብግዜ ኣብ ገድሊ ብወተሃደርነቱ ብብልጫ ዝፈልጥዎ ሰባት ኣለዉ። ኣብ ዝኾነ እዋን በበቲ ዝፈልጥዎ እንተቕረቡ ፅቡቕ እዩ። እዚ ካልእ ግን ንሕና ንኣብነት ብሓፈሽኡ ካብ ሓበሬታ ኣከባቢ እናሰማዕና እነብሎ ነገራት እዩ። ማለት ፍፁም ኣፍልጦ ናቱ ኣሎና ክንብል ኣነ ብወገናይ ኣይክእልን እየ። ካልእ ሰብ እውን ዝኽእል ኣይመስለንን። ምክንያቱ ሓደ ወተሃደራዊ ዝገልፅ ናይ ንእስነቱ ግን ኣይፈልጦን ይኸውን። ብትምህርቲ እዋኑ እውን ዝፈልጦ ሰብ ከይህሉ ይኽእል። ስለዚ ምሉእ ኣይክኸውንን እዩ። ኩሉ ተደማሚሩ ግን ሓደ ምሉእ ታሪክ ናይ ተስፋይ ክህበና ይኽእል ማለት እዩ። ስለዚ ብዝኾነ ይኹን መገዲ መቸም ከም ተስፋይ ኮራፕትድ ኣይኮነን፣ ኮራፕሽን የብሉን። ተስፋይ ኣብ ህይወቱ ኣብዚ እዋን እዚ ከምዚ ኮራፕትድ ኮይኑ ዝበሃል እንድዒ ኣነ ብወገነይ ኣይሰማዕኩን፣ ክሳብ ሕጂ ኣይሰማዕኩን። ስለዚ ኩሉ እቲ ተስፋይ እቲ ሃገር ይኹን እቲ ወገኑ ይኹን እቶም ኣሕዋቱ ይኹኑ እቶም ደቁ ይኹኑ ወላ እቲ ወገኑ ብሃገር ከዓ ደረጃ ብዓብይኡ ክሕበነሉ ብኡ ዝሕበን ብኡ ዝሕብን ሰብ እዩ። ስለዚ ንሎምን ተስፋይ ብከምዚ ዓይነት መገዲ ክቐርብ እውን ነዚ ሕልና ዘቕረብኩም ሰባት ኣነ ብወገነይ ብጣዕሚ ከመስግነኩም እደሊ። የቐንየለይ ሰማዕኩም። ኦኬ። ኦኬ። FBI ፍሪ ቶክ ኣሕልፎም ዝብለካ ፀኒሑ፣ እወ ናባይ መስለኒ። ስማዕ ዘለኹ። ሽክረን ፍሪ ቶክ፣ ሽክረን ባረከላ ፊክ። መጀመርታ ከምቲ ምስጋና ዝወሃብ ዝነበረ ነዚ ነገር እዚ ዘዳለኹም ናይ ብሓቂ ዓቢ ሞገስ ዝግባኣኩም እዩ። ተስፋይ ናይ ከለን ናይ ከለይቶን ኣይኮነን። ተስፋይ ናይ ኩሉ። ተስፋይ ሓደ ብንእስነቱ ጀሚሩ ኣተሓሳስብኡ ካብ መንእሰይ ጀሚሩ ክሳዕ ሎም ክሳዕ መጨረሽታ ሓደ ነበሮ እዩ። ዘይኩሪ፣ ጆክ ዝፈቱ፣ መስሓቅ ዝኾነ ዘረባታት ዝዛረብ፣ ምስ ኩሉ ነገራት ማሕቡብ ዝኾነ ሰብ እዩ ነይሩ። ኣነ ተስፋይ፣ ኣነ መጀመርታ ዑቕባልደት እየ ዝበሃል፣ ዑቕባልደት ገብረመድህን። ኣብ ለንደን ዝቕመጥ። ኣሽማትኩም ተትነግሩ ከዓ ዝሓሸ እዩ ነይሩ ክቡራት ኣሕዋት ክንፈልጥ። እሱ ተስፋይ መጀመርታ እቲ ቀንዲ ንሕና ኣብ ደጉ ትምህርቲ ክንማር ከለና ብመማርሃና ኹን በቶም ካብቶም ዓበይቲ ካባና ዳርጋ ናይ ብሓቂ ሓደ ብሉፅ ዝኾነ ተምሃራይ ዝነበረ እዩ። ከምኡ ንክትኮኑ ፃዕሩ፣ እዚ እንዳተባሃልና ዘበልና ኢና። ተስፋይ ኣብቲ ንመሃረሉ ዝነበርና ግዜ፣ ከም ተምሃራይ ከሎ ኣብ በጉ መፅእ ነይሩ እዩ። በጉ ከዓ ኣብታ ንሕና ንቕመጠላ ገዓብ ሽማ፣ ወዲ ሓወቦና ስዉእ በኺት ሓሸሊት ዓርኩን መተዓብይቱን ስለ ዝነበረ ምስኡ ንከረን ክኸዱ ናብኡ ናብ ገዝኡ መፅእ ነይሩ እዩ። ብከምዚ እየ ዝፈልጦ ኣነ ካብ ብንእሽቶይ፣ ተስፋይ፣ ከምዚ ኣብ ገድሊ ኹን ወይ ከዓ ብሜዳ ምስ ወፀ ጥራሕ ዘይኮነት ካብ ብንእሽቶ ናይ ብሓቂ ሓደ፣ ብጉብዝና እቲ እዚ ክበሃል ዘይከኣል ሰብ ዝመስል፣ እዚ እዩ ነይሩ ተስፋይ። ኣነ ብከምዚ ካብዚ ጀሚረ ዝፈልጦ። ድሓር ኣብ ሜዳ ምስ መፀ እውን፣ ልክዕ ከምዚ ሓውና ከረመና ዝበሎ፣ በጉ ዳርጋ እታ ቀንዲ መሕብኢት፣ ሙሽ መሕብኢት ዘይኮነሲ መኽዘን ናይ ሰውራ ኤርትራ ወይ ከዓ ናይ ጀብሃ ኣብ ዝነበረሉ ምናዳ፣ ኣብቲ ግዜ ክፍልታት ኣብ ዝነበረሉ ኣብ ስዉእ ሕመር እዛዝ ኣብ ዝነበረሉ እውን ኣብ በጉ ክንደይ ምትእካባተን ክንደይ ተኣሽሙ ካብኦም ዝብገሱ ነይሮም። ኣብዚ እዋን እዚ እውን ተስፋይ ናይ ብሓቂ ኣብቲ ግዜ እዚ ውሩይ ዝኾነ ጎስጓሳት ዝገብር ዝነበረ ሓንቲ ተኣሽሙ መግናሕን፣ ተኣሽሙን ዘይነበሮ፣ ብከምዚ ዝፍለጥ ሰባት እዩ። እቲ ቀንዲ ግን ኣነ ዝዝከረኒ፣ ኣብ በጉ ኣብቲ ግዜ እቲ እዚ ኩሉ ጎስጓሳት ክግበር ከሎ ሰውራ ኤርትራ እቲ ምድሪ ብሌን ወይ ከዓ እቶም ኣጓብዝ ናይ ብሌን ዝበሃሉ ካብ ኣሓ ኹን ካብ መጓሰ ካብ ማሕረስ እዚ ዝኸዱ ዝነበሩ በቲ ምትብባዕ ናይ ተስፋይ፣ ከም ሽንቲ ገመል ድሕሪት ተመሊሶም ኣብ ሽንጥሮታት ናይ በጉ ተሓቢኦም፣ ዝነበሩ እውን ኣለዉ። ግን ነዚኦም ኣብቲ ግዜ መራስላት ዝነበሩሉ ግዜ እዚ ነገር እዚ ዘሐጎሶም ኣይኮነን። ንሕና እውን ምስ ኣጣል ክንወፍር ከለና ክንደይ ሽጋራታትን ክንደይ ተኣሽሙን ኣብኡ ተደርብዩ ክንርኢ ከለና ብፍርሂ ኮማንዶስ መፂኦም ነዛ ዓዲ ክብትንዋ እዮም ወይ ከጥፍዋ እዮም ጥርዓን ተገይሩ ናብ ተስፋይ ከይዶም ምስ ኣበሉ ነዞም ተጋደልቲ እዚኦም ድሕሪ ሕጂ ንኸይምለሱ ዝገበሮም እሞ ኣብ ሰውራ እንተ ደኣ ሰውራ ትቕፅሉ እንተኾንኩም ኣብ ሰውራ ክትከዱ እንተዘይኮነ ከዓ ኣብ መነባብሮኹም ክትመሉ ግን ኣብዚ መሸቀጢ ትግበርዎ እዚ ሰውራ እዚ ኢሉ ተኣሽሙ ዝገንሖም ሰባት እውን ምናልባት ክህልዉ ይኽእሉ እዮም። ኣሽማቶም እውን ምገለፅናዮም ግን እዚ ኣድላይ ነገር ኣይኮነን። እምበኣር ተስፋይ፣ እዚ ኩሉ ዝገበረ ናይ ብሓቂ ሕጂ ኣነ ታሪክ ናይ ተስፋይ ኣብ ሰውራ ዝገበሮ፣ ትቐዲ ንፅበዮ ተስፋይ ሓደ ለዋህ ዝኾነ ሰብ፣ ሓደ ናይ ብሓቂ፣ ቃልሲ ዝፈቱ፣ ክቃለስ ከዓ፣ መኣዲ ዝኸፍት ሰብ እዩ ነይሩ። ወላ ሓንቲ እዚ ገይሩ ዝከረና ኣነ ኣብ ደገ በጥ ኢልና ከለና ኣብ ተኮባ መፂኡ ከልብና ጠጠው ኢሉ ምሕላፍ ምስ ከልኦ ተንሲእና ፈሪህና ንሕና ኮማንዶስ መሲልና ግን ብብሌን ገይሩ ምስ ተዛረበ ኣቦኹም ኣሎ ዶ ምስ በለና ተንሲእና ኣቦና ነጊርና ነቲ ከልቢ ከም ንሕዞ። ምክንያቱ ዋጭ ዋጭ ምባል ኣይ ኣብቲ ግዜ እቲ ነበረን ኣኽላባት ናይ ብሓቂ፣ ኣብ ዘፍርሁ ስለ ዝነበሩ፣ ድምፂ ሂቦም እንታይ መፂኡ ንኸይበሃል ኣኽላባት ኩሉ ግዜ ንሕዞም ነርና። እዚ እምበኣር ከስ ለዋህ ዝኾነ እምበር ከምቶም ካልኦት ተጋደልቲ፣ መምክን፣ ማህረምቲ ነቲ ከልቢ፣ መቕፃዕቲ ነቲ ከልቢ፣ ምውን ምተገብረ ነይሩ። ካልኣይ ተስፋይ ተኽለ ክንደይ ተፃብኦታት ኣብዚ ቃልሲ እዚ ክንደይ ረኺቡ እዩ? ክሳዕ ነፍሰ ቅትለት ወይ ከዓ ክሳዕ ክንደይ ህላዊኡ ንኸጥፍኡ ዝሓስቡ እውን ግን ብኩሉ ተረዲኡ ብኩሉ ተኣሽሙ ኮይኑ ታሪኹ ግን ብቐሊል ዝግለጽ ኣይኮነን። ተስፋይ ምናልባት ኩሉ ነገር እቲ ዝተገብሮ ኣብ ልዕሊኡ ዝተገብረ ነዚ እውን ኩሉ እንተዝወፅእ እቲ ዝሓሸን እንታሽኡ መበለና ነይሩ። እምበኣርከስ ክቡራት ኣሕዋት፣ ተስፋይ ድሕሪ ናፅነቱ እውን ምስ ደቁን ምስ ስድራ ቤቱን ኣብ ሆላንዳ ካብ ዝነበረሉ ግዜ፣ ኣነ እውን ከምቲ ካልኦት ከምቲ ተኣሽሙ ነዚ እዚ መንግስቲ እዚ ብኸመይ ከይ እንታይ ኣተሓከሚ ግን እቲ ናቱ እቲ ከምቲ ኣሕዋት ዝገለፅዎ ተስፋይ እዛ ሃገር እዚኣ እዛ መሬት እዚኣ ከምቲ ሓውና ከረመና ዝበሎ ክንደይ ስዋኣትን ክንደይ ኣዴታት ደቆም ዝወሰድናሎም ሎሚ ማይ ዘይብሎም ኩሉ ተዓፂውሎም ግን ተስፋይ ከ ነዚ ኩሉ ነገር ፀይሩ ተስፋይ ናይ ብሓቂ እቲ ንሱ ዝሓሰቦ ዕላማ ነቲ ንህዝቢ ከወፍዮ ዝሓሰቦ ኮይኑሉ ዶ ኣይኮነሉን። እቲ ሕልሚ ንዝሓስቦ ክገብሮ እየ እዚ ክፍፅሞ እየ ዝብሎ ነበረ ኸ ተወዲእዎ ዶ ኣይተወድአን? እምበኣር ተስፋይ ብውሽጢ ነዲዱ ብውሽጢ ሓዚኑ እቲ ዝሓስቦ ዝነበረ እታ ሓንጎፋይ ኢሎም ስለ ዘይተቐበልዎ ብሓይሉ ብድልየት ሙሽ ብሓይሊ ዘይኮነ ብድልየቱ ዝኾነ ነገር ትምፃእ ናይ ግድን ክመውት ኣሎኒ፣ ናይ ግድን ክስዋእ ኣለኒ፣ ናይ ግድን እዚ ነገር እዚ ዝሓሰብኮ ግን ኣይተገብረን። ክንደይ ተኣሽሙ ክንደይ መጋረጃታት ተገይሩሉ እዩ፣ ክንደይ ፕላናት ክገብር ከሎ ክንደይ ኣፃሚእ ክሳዕ ዘይሓውና ከረመና ዝበሎ ካብ በዓል ቅሮት ነጃር ካብ በዓል ሺተል ተወስጊ ተኣሽሙ ገይሩ ክንደይ ዲጋታት ክገብር ዝሓሰበ ክንደይ መጋረጃታት ተገይሩሉ ብሽሙ ንኸይፅዋዕ ተስፋይ ከምዚ ገይሩ ንኸይበሃል ክንደይ እከይ ዝተገብረሉ እዩ እሞ ነዚ ፀይሩ ዝኸይድ ዝነበረ እዝን ወዲ እዝን ከዓ ክንደይ ሕማማት ኣብ ውሽጡ ተሸኪሙ ዝኸይድ ዝነበረ ተስፋይ ናይ ብሓቂ መንግስተ ሰማይ የዋርሶ። ንደቁን ኩሎም ብፆቱን ከዓ ዕድመን ክእለትን ሓይልን ንኽቦም ከዓ እዚ እቲ ናተይ ናይ ብሓቂ መዓልቲ መዓልቲ እቲ ቀንዲ ንዓይ ክሳዕ ሎሚ ተኣሽሙ ዝረኣየኒ ዘሎ ወርሒ እንድሕሪ ደንጉየ እንተዘይደወልኩሉ ኦባልደት ሓሚምካ ዲኻ ተፀሊኡኳ ድዩ ደሓን ዲኻ እንዳበለ ዝሕብሕብን ኣጆኻ ዝብልን ሓሚሙ ከሎ እውን ክሳቐ ከሎ እውን ግርም ኣለኹ እንዳበለ ነብሱ ዝቐሽሽ ዝነበረ ናለ ሎሚ እግዚኣብሔር እታ መዓልቲ መፅያ ድሕሪ ክንደይ ስቓይ ድሕሪ ክንደይ ሕማም ካብዛ ዓለም ተፈልዩ ናይ ብሓቂ ኮኸብ ምናዳ ኮኸብ ናይ ምድሪ ሰንሒት ሙሉእ ህዝቢ ኤርትራ ኮኸብ ናይ ቃልሲ ኤርትራ እዩ ጠፊኡና ዘሎ እሞ ዓቕልን ትብዓትን ንኽበና ከዓ ነቲ ልኡል ኣምላኽ ተኣሽሙ ይገብር። ካሊእ እዚ እቲ ኣነ ንተስፋይ ተኣሽሙ ከብሎ ዝደሊ ብኸምዚ ከዓ ኣነ ተስፋይ ዝፈልጦ እሞ የቐኒልና እዚ ኩሉ። ካልኣይ እዚኣ ሓፍትና ኣኽያር ትብለ ዝነበረት ሓራም ዓሌክ ዝበልክዋ ሕጂ እውን ሓራም ዓሌክ ክብል እየ። ምኽንያቱ ሓደ ዘይንቡር ኣዘራርባ እያ ትዛረብ ኩሉ ግዜ፣ ግን ኣብዚ የላን። ኣነ እውን ኩሉ ግዜ ኮንፍሮንት ክገብራ እየ። ምኽንያቱ ጌጋ ክግበር ከሎ ሰብ ጌጋ ክንብሎ ናይ ግድን ብክእለት ዘረባ ወይ ብተምሃርኩ ወይ ከዓ ከምዚ ገበርኩ ካብ ምባል እንድሕሪ ሸለል ንብል እንተኮይንና ንድሕሪት ከም ሽንቲ ገመል ክንወርድ ኢና እሞ ንጠንቀቕ ክቡራት ኣሕዋት። ድሕሪ ሕጂ ፀወታ የለን። ድሕሪ ሕጂ ጸቒጥካ ምሕላፍ የለን። ናተይ እዚ ብኸምዚ ኣገባብ ኣታ ንኸይድ ኮይንና ንሕና ንጠፍእ ኣለና በሃላይ እሞ የቐንየለይ እዞም ኩሉ ዘሰናደኹም ክቡራት ኣሕዋት። ሽኩረን ባረከላ ፊኩም። የቐንየለይ። ማይክኩም በጉ ናብ ማይክ ናባኻ ክቡር ሓው። ሰላም ሰላም። ስማዕ እንተልየ እስከ ሓደ ሓደ በሉኒ። ስማዕ እንተልየ፣ ስማዕ እንተልየ። ኦኬ፣ ሰላም ሰላም። መጀመርያ ነዚ ገዛ ወይ ከዓ ነዚ ገዛ ትመርሑ ወይ ከዓ ነዚ ምሸት እዚ ዘዳለኹም ብልቢ ከመስግነኩም እፈቱ። ኣነ ሕጂ ብዙሕ ዝዛረብ ኣይኮንኩን። ሕፅር ዝበለ ግን ኣነ ካብቲ ዝያዳ ከመስግኖ ዝደሊ ፍሪ ቶክ ናይ ብሓቂ ሓቀኛ ታሪክ ወይ ከዓ እቲ ናቱ ብምምፅኡ ኣነ ናይ ብሓቂ ኩርዕ እየ። ንኣብነት ተስፋይ ተኽለ ገረኽዳን ዓብደርሕማን ኣድርባ ኣይኮነን። ካብቶም ሓደ ብንእስነተይ ዝፈልጦ ወይ ከዓ ኣብ ዓዲ ከሎ ይኹን ወላ ኣብ ዝኾነ ደርኩና ወይ ናይ ጫይፍ ተባሂሉ እያ ጽዋዕታ ዓዲ እሱ ዝተወልደላን ዝዓበየላን ግን ቀንዲ ዓዱ በጉ እዩ። ዓብደርሕማን፣ ኣሰናይ ዓብደርሕማንኒ፣ ገረኽዳን ዓብደርሕማንኒ በጉ እዮም። ካብ በጉ ዝነቐለ እዩ። ልክዕ ከምቲ እሱ ዝበለ ከዓ ከረን ይኣቱ ኣይነበረን። ካብኡ ወፊሩ ይመሃር ከም ዝነበረ እታ ልክዕ እታ ሓቀኛ እሳ እያ እታ ታሪክ ናይ ተስፋይ ወይ መበገሲ ናይ ተስፋይ። ብዛዕባ ኣብ ቃልሲ ብዙሓት ንተስፋይ ዝመስሉን ከም ተስፋይ ዝኣመሰሉን ብዙሓት ኣሕሊፍና ኢና። ንኩሎም መንግስተ ሰማይ የዋርሶም። ናይ ተስፋይ ንእዚ ተስፋይ ረኺብዎ ዘሎ ዘይረኸቡ ኣሕዋትና ብዓይንና እንዳረአና ኣሞራ እንዳበልዖም ከማን ብዓይንና ዝርአናዮም ኣሕዋት ጀጋኑ ኣብ ሙሉእ ኩርናዓት ናይ ኤርትራ ገዲፍና ኢና ኣሕዋትና። እሱ ጥራይ ኣይኮነን። ቀስ ኢሉ እዩ እንታይ ዝኸውን? ታሪክ ግን ናይ ብሓቂ ክዝከርን ክስታይ ክኸውንን ዘለዎ እዩ። ተስፋይ ካብቶም ለጋሳት ኣብቲ ሜዳ፣ እቶም ርሕሩሓት ሰባት ሓደ እዩ። ከም ሰብ ግን ዝኾነ ሰብ ጉድለት ዘይብሉ ከም ዘይብሉ እዚ ክንዝክር ይግብኣና። ተስፋይ ካብቶም ኣብ መርሕነት ካብ ዝመፁ ኣብ ነዊሕ ጉባኤታት ናይ ጀብሃ ኣብኡ ካብ መርሕነት ከይተላቐቐ ክሳብ ጀብሃ ንሱዳን ተኣቱ ዝተቓለሰ ሓደ እዩ። መጀመርያ ኣብ ግዜ ቅያዳ ልዓማ ኣብ ኣዶብሓ ከም ኣባል ሰክረታርያ ኮይኑ ናይ ቅያዳ ዝወፀ፣ ብድሕሪኡ ከዓ ኣብ ወተሃደራዊ ቤት ጽሕፈት ኮይኑ ብዙሕ ዘገልገለ እዩ። ግን ናይ ተስፋ ይኹን ናይ ካልኦት ኣብዚ ናይ ሎሚ ምሸት ጸብጺብናን ተዛሪብናን ክንውድኦ ስለ ዘይንኽእል፣ ኣነ ሕጂ እቲ ዝፈልጦ ቀስ ኢለ ሓሲበን ብመዓልቱን ብሳዩን ክዛረበሉ እመርጽ። ግን የቐንየልና እዚ ገዛ እዚ ዘዳለኹም እሞ እዚ ምሸት እዚ ብዛዕባ ተስፋይ ክንዛረብ ዕድል ዝሃብኩምና እዚ ወድሓንኩም እንዳበልኩ ነታ መጉልሕ እገድፍ ኣለኹ። የቐንየለይ። ሽኩረን፣ ሽኩረን ንኹላትኩም፣ ምሉእ ምሸት ትዛረቡ ዝጸናሕኩም ቅድምና ማለት እዩ። ጽቡቕ፣ ጽቡቕ ከይዱ ኣሎ እቲ ተዕቢን ወይ ዩሎጂ። እንታይ ክብል ደልየ ኣነ፣ እታ ሓውና ዝበለ በጉ፣ በጉ ኢሉ ኣብ በጉ ወዲ በጉ እዩ ኢሉ። ኣነ ኣድርባ ኢለ፣ ኣድርባ ዘበለትኒ፣ ምስኡ ዝነበረ ካብ ኣፉ ንመርሑም ተስፋይ ዝሰምዓ እዩ፣ ምስኡ ስለ ዝነበረ ማለት እዩ። ክልተ ሰባት ምስኡ ዝነበሩ፣ ኣብ ቀረባ ቀረባ ምስኡ ዝነበሩ ሰባት ከምኡ ክብል ስለ ዝሰምዖ እዮም። ሃውኤቨር፣ ኢንፋክት ኣነ ፔርሶናሊ በጉ ወይ ሓልመንተል ይመስለኒ ነይሩ፣ ቀደም ይመጽእ እንከሎ ካብ ቤት ትምህርቲ። እታ ኣድርባ ኣነ ሎሚ ካብኦም ሰሚዓ፣ ግን እሶም ብዙሕ ብዙሕ ምስኡ ስለ ዝገበሩ ኣብ ሜዳ ኣነ ኣድርባ ኢለ። ስለዚ እዚአን ክልተ ገጠር ሽማተን ዝጠቐስካ ወኣሰናይ ዓብደራሕማን ኢልካ፣ እዚ ከጻርዮ እየ። ጽቡቕ፣ ታንክ ዩ ቨሪ ማች። ከም መራም ኢና ንወስዶ። እዚታት ዘሎ እዩ። ወዲ ሰብ ይትረፍ ናይ ካልኦት፣ ዋላ ንሕና ሕጂ ታሪኽኩም ጸሓፉ ናይ ቅድሚ 30 ዓመት ትብሉና ክንጽሕፍ ኣይንኽእልን ኢና፣ ንርሳዕ። ስለዚ ፍጡራት ኢና፣ ንርሳዕ። ኣብዚ ግረ ንዝክሮ፣ ግረ ኣይንዝክሮን ኢና፣ ኦፍ ኮርስ። ስለዚ እዚ ጽቡቕ እዩ፣ ንምጽራይ፣ ታሪኽ ንኽተጸራሪ፣ ከምዚታት ጽቡቕ እዩ። መስቀጥ ራእሰ ገለ መሬታት ንኽትፈልጥ። ዋ፣ በጎ ኣድርባዊ ናይ ርሑቕ ኣይኮነን፣ ግን እሱ ንምንታይ ኣድርባ ብል ነይሩ ክንሓትት ኢና፣ ክነጻሪ ኢና። ታንክ ዩ ቨሪ ማች። ሓንቲ ኣላ፣ እታ ናይ ካብ ሆላንድ ኣትዩ ትብል እያ እሳ። እወ፣ ካብ ሆላንድ ኣትዩ፣ ግን ኣባል ናይ ተንዚም ዋሕድ ነይሩ። ስድራ ቤተይ ክርኢ ኢሉ እዩ ከይዱ እምበር፣ ኣብታ ሊስታ ናይ ተንዚም ዋሕድ እዩ ነይሩ። ክሳብ መጨሻ ሆላንዳ ዝኸይድ ኣባል ናይ ተንዚም ዋሕድ ነይሩ። ኣባል ነይሩ። ዳሕራይ ስድራ ቤቱ ክርኢ ሆላንዳ ከይዱ፣ ካብኡ ከዓ ዳይሬክት ካብ ሆላንዳ ኣትዩ። ግን within the list of the ተንዚም ዋሕድ፣ ዩናይትድ ኦርጋናይዜሽን። እዚኣ ኣንደርላይን ግበርዋ። ኣነ ተመሊሰ ከማን ክሳብ እስኹም ማይክ ትሕዙ ኣነ ሓቲተ እቶም ምስኡ ዝነበሩ። ስለዚ እዚኣ ክነተክረሉ የብልናን። ኣብ ናይ ዝኽሪ ስለ ዘሎና ከምዚ ጌርና ንውሰዶ፣ ክሳብ ካልእ መዓልቲ መጺእና ኣብዚታት ክንዛረብ ንኽእል ኢና። ሕጂ እንታይ ክብል ይደሊ ኣነ? ንሕና ሕጂ ኣብ ዝኽሪ ኢና ዘለና፣ ናይ ሓዘን ስለ ዘለና፣ እቲ ካሊእ ኣጓናጺ ዝኾነ ቃላት ክነርሕቆ ኣለና። ምኽንያቱ እዚ ስፔሻል ኢቭኒንግ እዩ። እዚኣ ንሕና ኮፍ ኢልና ኣላ ዘለና እዚኣ ሴሽን እዚኣ ናይ ሓዘን ስለ ዝኾነት፣ ሓደ ጅግና ዝዓረፈ ናቱ፣ በቲ ንፈልጦ ታሪኽ እቲ ጽቡቕ ዝገበሮ ኣብኡ ንዛረብ ስለ ዘለና፣ እቲ ካልእ ኣሉታዊ ኣውንታዊ ወይ ገለ እዚታት እዚ ግዜኡ ኣይኮነን። ንኩሉ መቃምን መቃል ይበሃል። ንኩሉ ግዜ ኣለዎ። ናይ ታሪኽ በይኑ እዩ፣ ናይ እዚኣ ስፔሻል እያ። ስለዚ ኣብዚ እንተተኮርና ሓይሽ። ዳሕራይ ከኣ ናይ ነንሕድና እከለ ከምዚ ኢላ፣ እከለ ከምዚ ኢሉ ኢልና ናይ ከምዚ ኣንታጎኒስቲክ ወይ ከኣ ሆስታይል ቃላት ከይተጠቐምና፣ we can postpone it for another session እያ ክብል ይደሊ። እዚኣ ክብል እየ ኣነ ማይክ ዝሓዝኩ። ብዛዕባ ስዉእ ወይ መርሑም ተመስገን ወዲ በርሄ ወይ በርሄ፣ ተመስገን በርሄ፣ ወዲ በርሄ፣ ወዲ በርሄ ፍሉጥ እትፈልጡ እንተለኹም ከኣ፣ ኣነ ቬሪ ኢንተረስትድ እየ ክፈልጥ ብዝያዳ ብዛዕባኡ። ናይ 65 ተጋዳላይ ቀሊል ኣይኮነን። ስለዚ ንዑ ትፈልጡ እንተለኹም ትነግሩና ጽቡቕ ነይሩ። ህዝባዊ ሓይልታት ወይ ኣብ ጀብሃ ወይ ህዝባዊ ሓይልታት ወይ ህዝባዊ ግንባር ዝነበርኩም ንዑ ትፈልጡ ከማን ንገሩና። እቲ ምሸት ናይ ክልቲኦም ስለ ዝኾነ ዋላ ይኸፍታ እንከሎ ኤክስ ብኸምኡ እዩ ጀሚሩ። ኢንፋክት ኣቐዲሙ ንዑ ዘኪሩ ኤክስ፣ we have to be fair ያኒ። ስለዚ እንታይ ክብል ደልየ ኣነ፣ ብዛዕባ ወዲ በርሄ ትፈልጡ እንተለኹም ንገሩና፣ we are interested። ኣነ ክፈልጥ ይደሊ እየ። እንተዘይኮነ ኣብቲ ናይ ንዛረቦ ዘለና ንቕጽል። ዳርጋ ኩሉ ጽቡቕ ቁሩብ መኣረምታታት ኣሎ። ግን እቲ ናይቲ ዝኽሪ ወይ ታእቢን ጽቡቕ እዩ ዝኸይድ ዘሎ። የቐንየለይ ክብለኩም ደልየ። ማይክ ፍሪ። ሰበር ኣለካ። ኦኬ። ሰበር ኣለካ ወላ እንሽግር ንሓለፉ። ያ ጀማ፣ ሰናይ ለኖ፣ እንሻላ ሰነ። ኤክስ ሰበር ለልትበሃል ኣለቡነ ዲብ ኸጥ ዲብ ሊስታካ ትርእዩ ኣለካ። ኣለቡነ ሰበር ዲብ ኸጥ። እንሽክ ትልሃላ። ኦኬ፣ እንሽክ የስተምር ወባዕዱ ኣዶብሓ ጃላ ወሀለ ሕዝና ከማን ኣቆ። ሀለ ልብሉካ ኣለው። ወላ ለአዳም ከቢርቱ፣ ክምሰል ኣና ምሩ፣ ሀለ፣ ኣይዋ፣ ሀለ። ሀለ። ዐለ ምሽ? ኣይዋ፣ ናን ቶምቦክ ሰብ ኣብ FBI፣ ናን ቶምቦክ፣ ፈግጆ፣ ፈግጆ፣ ናን ቶምቦክ። ኦኬ፣ ኦኬ፣ ተንሲል ዋዝሪን እግዚኣብሔር ከነሚ ሰነጋቤ ጀርበልኩም። ሰበር፣ يا ريت تاخذ المايك. ዕግልለት ኣይኮን ትረአ ለላ። ዲበ መጅሙዓት ሪአ ዐልኮ። ኦኬ። ዐላ ኩል ሓል፣ ህሌከ ምን ገብእ ማይክ ጠዋል ንጹህ ሰብኣይ፣ ጠዋል ዲል ማይክ ሲማ ዲ ማይክ ሱረ ይማዲ ግን ሽውያ ሽግድጊነ ከያብን። ኦኬ፣ خذ المايك. ጓዝ ትራራክ ንድዌ ክንጋቢ። እስከ እምበኦም? يا أمر ጋቢ ከያ خلاص، شكرا. ኦኬ፣ ሽኩረን፣ ሽኩረን። እወ፣ ምን ትግርኛ ሓይሽ መስለኒ። እዚ ንዛረበሉ ዘለና ርእሲ ብዛዕባ ናይ ስውኣት ስለ ዝኾነ፣ ብዙሕ ነገራት እዩ ዘለዓለካ። ብዙሕ፣ ስለዚ ብዙሕ ተዘክሮታት ኣሎ። ዋላ ተስፋይ እንተበልና፣ ኣብ ውሽጡ ነፍሲ ወከፍና በብወገንና ንፈልጦም ብጾትና ገለ ንዝክረሉ እዩ። እዛ ዕለት እዚኣ ግን ብፍላይ ነተስፋይ ስለ ዝተባህለ ወይ ድማ ምስ ተስፋይን ተመስገን እውን ስለ ዘይንፈልጦ ብዛዕባኡ እምበር የጠቓልል እዩ። ናይ ተስፋይ ታሪኽ ብሕጽር ዝበለ ኣብዚ ሕጂ ክንዛረበሉ እዝን እዝን ኢልና ክንውድኦ ከማን ዝከኣል ኣይኮነን። እንተተኻኢሉ፣ ብስኑድ መንገዲ ተዳልዩ ክቐርብ። እዛ ናይ ሎሚ ግን ኣነ ብዝያዳ ነዛ መደብ እዚኣ ዘዳለዉ ሰባት ከመስግን እየ ፈትየ። ምኽንያቱ ኣብቲ ዕለቱ ከምዚ ጌርካ ክትዝክር ከለኻ ብጣዕሚ ኣድላይነት ኣለዎ። ንድሕሪ ሕጂ ዝመጽእ ከማን ብኡ መገባብ እንተኸድና እቲ ተዘክሮታት ንዳሕረዋይ ወለዶ ነመሓላልፍ ኣለና ማለት እዩ። ሕጂ ብሕጽር ዝበለ ተስፋይ መን እዩ ንዝብል፣ ብዙሕ መግለጺታት ተስፋይ ቅድሚ ሰውራ፣ ድሕሪ ሰውራ፣ ኣብ ሰውራ ኢልካ ክትጠቕሶ ትኽእል ኢኻ። ተስፋይ ሓደ ንእስነት ዘየጥቅዖ መንእሰይ፣ ሃገራዊ ኒሕ ዝነበሮ ካብ ንእስነቱ ኣትሒዙ፣ ሃገራዊ ድሕነት ዘወፈየ ሰብ እዩ ነይሩ ብባህርያቱ። ኣብ ሜዳ ምስ መጸ ተስፋይ፣ ኣነ ኣብ ዘርከብኩሉ ግዜ፣ ንተስፋይሲ ከምዚ ዓይነት ሰብ እዩ ወይ ከምዚ ዓይነት እዩ ክትብሎ ከማን ወይ ተቖጢዑ ኣሎ፣ ሓሪቑ ኣሎ ክትብል ተስፋይ ኣጸጋሚ እዩ። ምስ ዝኾነ ሰብ ልዝቡ ብጣዕሚ ይገርመካ እዩ። ተስፋይ ሓንቲ ነገር ኣላ፣ ገጹ ዝቕይር ወይ ትፈልጦ። ተስፋይ ኣበይ እዩ ዝፍለጥ? ገለ ኣባላት ናይቲ ብጾት ክስውኡ ከለዉ መልክዑ ኣብኡ ይቕይር እዩ። እንተዘይኮነ ኣብ ካልእ ግዜ ግን ተስፋይ ክትፈልጦ ከም ናይ ምጽዋር፣ ናይ ምጽማም፣ ወላ ሰብ እናተበለ እውን ክጸውር ናይ ምጻር ሕልና ኣለዎ፣ ናይ ብሓቂ እዩ። እታ ሓንቲ ግን ኣነ ከም ትዕዝብቲ ናተይ ኣብ ግዜ መስዋእቲ ክኸውን ከሎ ገለ ገለ ክስውኡ ከሎ ሕጂ ነፍሱ ክኣስር ወይ ናይ ስኽፍታ ናይ ስቅያት ዘሎ እዩ ዘብል። ካልእ ተስፋይ ኣብ ህዝቡ ከመይ እዩ ነይሩ ንዝብል፣ ንኣብነት ሕጂ ተስፋይ ድሕሪ ናጽነት ኤርትራ ኣትዩ ነይሩ። ኣጋጣሚ ኮይኑ ተስፋይ ኤርትራ ክኣቱ ከሎ ኣጋጣሚ ቅድሚ ምእታዉ ተራኺብና ኢና፣ ደዊሉለይ ዓዲ ክኣቱ ዘለኹ ገለ ኢልና ኣዕሊልና ኢና። ምናልባት ሕልና ከማን ብዝያዳ ፈልጣ ኸውን እዩ። ሕጂ ኣዕሊልና ኖ፣ ሕጂ ኣነ ብዙሕ ምስ ኣዕለልና እንታይ ይብለኒ ኣሎ? ዲሞክራሲ የለን ማለት እኮ ስራሕ የለን ማለት ኣይኮነን ኢሉ። እንታይ እዚ ህዝቢ እዚ ይኽፋእ ይጸብቕ፣ ኣነ ሓላፍነት ኣለኒ። ወላ እታ ሓጋዝ እንተሃቡኒ፣ ይገርመኩም እዩ። ወላ እታ ሓጋዝ እንተሃቡኒ ኣይእኽልቲ እያ። ኣነ ግን ተሪፉኒ ዘሎ ዕድመ ይኽፋእ ይጸብቕ ምስ ህዝበይ ከሕልፎ እየ ዝውስን ዘለኹ ኢልና ብዙሕ ኣዕሊልና። ሕጂ ንተስፋይ ብብዙሕ መግለፂ፣ ሕጂ ንኣብነት ኣብ ዘለና ከም ኣብነት ንውሰድ፣ ኣብዚኣ ዘለና ኩልና ንተስፋይ ንፈልጦ ኢና ንዛረብ ዘለና። ነፍሲ ወከፍና ሕጂ እንታይ ዝብል ንተስፋይ ሲ ከማይ ገይሩ ተስፋይ ዝቐርቦ የሉን፣ ከማይ ገይሩ ተስፋይ ዝፈልጦ የሉን፣ ተስፋይ ናታይ ቀረባ እዩ ዝብል ሓንጎል ኣብ ርእሰና ክመፅእ ይኽእል ነፍሲ ወከፍና። ምክንያቱ ኣብ ውሽጢ ኩልና ዘሎ ራእይ ሓደ ዓይነት ኣረኣእያ እዩ። ስለዚ ተስፋይ ነፍሲ ወከፍ ተስፋይ ንተስፋይ ሲ ዝያዳ ዝፈልጦ ኣነ እየ ወይ ዝያዳ ተስፋይ ናባይ ዝቐርብ ዝብል ሕልና ኣብ ነፍሲ ወከፍና ክሓድር ይኽእል በቲ ባህርያት ናቱ። ናይ ብሓቂ ክኢላ እዩ ተስፋይ። ኣብ ሜዳ ኣብ ዝነበረሉ ግዜ፣ ኣብ ሰራዊት ኣብ ዝነበረ ኣቀራርባ ይገርመካ እዩ። ካብቲ ኮራፕሽን ፈጺሙ ዘይሕመየሉ ኣብ ግዜ 77 78 ዝነበረ ኩነታት ምናልባት ተጋደልቲ ሓይልታት ዝነበሩ ከም ብዝያዳ ክምስክሩ ይኽእሉ። ኣብቲ ግዜ እቲ እውን ተስፋይ ፈጺሙ ኔጋቲቪቲ ይነበሮ። ስለዚ ሰብ እዚ ኣብ ታሪኹ ብህዝባዊ ሓላፍነት ግቡኡ እናገበረ ብዘይ ህዝባዊ ነቐፌታ፣ ወታደራዊ ነቐፌታ ነብሱ ዝኸኣለ እንድዩ፣ ብዘይ ህዝባዊ ነቐፌታ ሎሚ ዕለቱ ዝበዕለ ሰብ እዩ። እንተብቲ ካልእ ወታደራዊ ስራሓት ዶ ወዘተ ወዘተ ነናቱ ክህልዎ ክእል፣ ብደረጅኡ ከዓ ክምዘን ክእል እዩ። ስለዚ ኣነ ብሓፂር ዝበለ ከየብዝሓልኩም ንተስፋይ ብምንታይ ከዝክረ ደሊ? ተስፋይ ሓደ ንፁህ ሃገራዊ ኣረኣእያ ዝነበሮ፣ ዝኾነ ሰብ ከዓ ንኣይ ወይ ኣነ ዝያዳ ንተስፋይ ይፈልጥ ዝብል እምነት ዘሕደረ ሓደ ሕያዋይ ተቓላሳይ ነይሩ። ነዚ ናይ ተስፋይ ታሪኽ ግን በዛ ናይ ሎሚ ዘይኮነስ በብወገንና ሓደ ስኑድ ታሪኽ ብፅሑፍ ክነቐርብ ነዚ ገዛ ይላቦ። እዚ ወድሓንኩም። ሽኩረን። ሰላም ሰላም። ኣለኮ ገቢ ኤክስ ጀነራል ኤክስ ኣለኮ። ኣነ በስ ምግሪ ይበል ሓደ ኣለኮ ደይ ናይ ተስፋይ ኩላ ታገነቡ ወኩል ሺ ናይ ዩቱ صح። ገለ ገለ اختلاف ለሀለ፣ ላኪን ታሪክ ዳይመን ክምሰሉት፣ ያኒ ታሪክ ዳይመን ብሰብ ትግል ተብሶ ይገድርኒ። 10 ነፈር ለተሃገው ምን ገቢ ክሌ ወሰለስ ኸጣ ክለሀለ፣ ያኒ ገድር ያኒ። ወብታሊ ናይ ተስፋይ ብዙሕ ተኣገናቦ፣ ወበርዱ ያኒ እለ ተለፎን ኣተ ዲብ። ኣሎ። ግጂ ለግናይ በስ ደወልየካ። ተለፎን معلش آسف። ኣለኮ ስባይ ኣለኮ ገቢ። أيوة. شكرا والله. كيفك؟ كيف صحتك؟ ورام برام ور كمان. ተስፋይ፣ ብዛዕባ ተስፋይ ብዙሕ ተሃጌና። ኣነ ሓንቲ ገለ ሸክር ሓደለከ እላ ቁርፈት ዮም እብሊ መውዱዕ ናይ ሺት ተስፋይ እብላ ቀንጠት እሎም ኣድሚናት እላ ቁርፈት ዲበላ ህለው እሎም ሸክር ሓደለኮ። ወባረከ ላ ፊክም ግለ ይበሎም። ወላ ኣዳም እንደ ጀማው ታሪክ ናይ ኦሮ ታሪክ ለቡ እንሳን ወጠኒ ዓዲ ክና እግል ልሽራሕ ሸሃዳ ብትሓምብና ፍዕለን ኦሮ ካይን ሺድ ለይሃባ ሕዎ ይሃባ ለቡ ውስነታ ይሃባ ለቡን ይብላ ኤርትርያ ኦሮ እብ ሓተ እብ ክልኤ ኩሉ ጋይስ ዲባቱ። ላኪን እላ ኣምዕል ናዩ ተስፋይ ወተስፋይ ለንዳላት ናዩ ወሕቲ ለገይሰ ለዓላ ኣጅበረቲ እግል ኣዳም ክነ ግለት ሃገድ ልቢ ያኒ። ወብዝሓም ኣለዉ ኣብርያ ሸህዳ ክምሰሌሁ፣ ወላኪን መምክን ክምሰል ላማ ይረግቦ ገቦ ያኒ። ወላኪን ማፊ ሸክ ተስፋይ ናይ ነሳ ወተስፋይ ሺድ ተስፋይ እስተሸዳ ያኒ ግልል ወጠን በርዶ። ወግልሚ ያኒ ኣዳም ግል ሰኣል ኦሮካ ረኣዩ ግል ይበል ያኒ ሕርየት ሀባን ክምሰል ሕርየት ግኖስ ነሓዴ ለሌና ሕርየት እግል አዳም ብዕድመ እግል ነሀቡ ምን ሐቅ ናይናቱ። ከተስፋይ እንሳን መናድል ቱ ወእንሳን ማዕሩፍ ቱ። አነ ሐቲ ምን ተስፋይ ለሐዲ ሀሌኮ ዓመተን ተስፋይ ሰራቅ ቱ ልብሎ አለቡ፣ ተስፋይ እኩይ ቱ ልብሎ አለቡ። ወኩለ ንዳላት ዲበ አሽተረከ ወአየ ዋሕድ ለአምሩ ወአየ ዋሕድ ፈትዩ ከእሊ ከፈ እግል ተስፋይ። በስ ሐታ አነ ተስፋይ ያኒ ያሬት ያሬት ቀብል ክልኤ ሸህር ማይት ወጋ ተስፋይ ተአኸረ። ተስፋይ ተአኸረ ያሬት ወሞተ። ለአኑ እለ ርሳለት እት እንደ ነስአ ለገየሰ እግል ልንሰአ ይዐለት እግሉ። ወእሊ እንድማም ዲብ ኢትዮጵያ ልቡላ ወሐተ ገአነ ልቡላ እግል ልስመዐ ሐድየ ይዐልኮ። ላኪን በክት ገብአት፣ በክት ገብአት ወሰምዐያ ወጌሰ ያኒ። ከሞት እብ ሞት ያኒ ቀደም ክልኤ ሸህር ጋይስ ምን ገብእ ተስፋይ ካልስ እንደ ትረይሐ ወጌሰ። ለአኑ ጣዕሰ አለቡኒ ኩለ እተ ለንዳላቱ እግል ሸዕብ ኤርትርያ ምን ንእሹ አስክ ዮም ሸቃለ አጀኒትዬ ኢቤላኒ ወእግል ነፍስዬ ኢቤላኒ እግል ሸዕብ ኤርትርያ እንደ ልብል ጌሰ። ከእለ አምዕል እኪት ለሰምዐናሀ ወእለ እንደ ጠፍጠ እግል ኢጊስ ሐድየ ዐልኮኒ አነ እግል ተስፋይ። ወእብ ተስፋይ አነ እብ ሰኔት ሌጣተ ለአምሩ እንዲኮን እብ እኪት ይአምሩኒ። ወአይ ዋሕድ ክምስልዬቱ ወኩለክም ባረከላሁ ፊክም። እሊ መውዱዕ ተስፋይ እብ ኩሉ ለተሃጌክም ኦሮከ እብ ቅድረቱ ኦሮከ እብ መቅደረቱ። ለአነ አነ አምር ከናይ ተስፋይ አማን ቲ ልብል አለቡኒ። ላኪን ለንዳላት እንተ ሕነ እንሸርሕ ሀሌነ እላ ካን ዲበ ተስፋይ ክነ ወደ ወአነ ዐልኮ ወረኤኮ እብ ዕንዬ ወወዴኮ ምስሉ ልብል እሊ ተሀመ ሸይ። ለሐቂቅ ናይ ታእሪክ እላተ። አነ ተስፋይ ሕውዬ ቱ እግል ኢበል፣ ሕውዬ መምከ አነ የአምሩን ምስልዬ ሸቄኮን። ሕውነት ሸይ ቱ ወታእሪክ እት ለወደዩ እት ለዐለዩ፣ ምስልከ ለዐላት ለደግመ ለሐቂቀታ ያኒ። ወአነ ተስፋይ እብሊ ተአምሩ። ከሐቴ እግል ኢበለክም ተስፋይ ለወደያ፣ ምምክን ኩለክም እግል ተአምሮ ኢትገድሮኒ። ወሰኔት ተ እግል ተስፋይ፣ ተስፋይ ሑሁ ኮማንዶስ ዐለ። እግል ተስፋይ መላብስ ለአከ እግሉ፣ መላብስ ናይ ኮማንዶስ ግሩም እግል ተስፋይ ለአከ እግሉ። ተስፋይ እሊ ምክን መጸዩ ገጽ ትቀየረት፣ ገጹ ትቀየረ። አነ ግሩም እግል እልበስ ወመቃትሊን ያኒ እላ እግል እልበሶ ወምን ኮማንዶስ ማጽእ ወለ እምዬ ትግበእ ሑዬ ልግበእ። አነ እሊ ይቀብሉ እንደ ቤላ ዲብ ገጹ ለክፈዩ ለእንሳን ለአምጽአዩ እንደ ረብጠዩ ዲብ ለአቅበለ ቡቱ። ከተስፋይ ብደረጀት አክል አይ ወጠኒቱ ዲብል እግል ልውደቅ። ተስፋይ አክል አይ እላይ ሕልና ሀለ እግሉ ክነ እግል ሊዴ። ሑሁቱ ላኪን ዐዶሁቱ። ሹፍ እንተ ከተስፋይ ረጅል ወጠኒቱ። ተስፋይ ሑዬተ እግል ተስፋይ ልብል ሑሁ ኢኮን ይአምሩኒ። ተስፋይ ወጠኒቱ አነ አምሩ። ወአነ ተስፋይ ዲብ ሜዳን ተአምሩ። ክምሰል ለቤለክም፣ አወል ለትወጀሀ ዲብ ሳሕል እባ ወቅት ለሃተ አነ አምሩ ተስፋይ ወአስክ እሊ ተስፋይ አነ፣ ያኒ ተስፋይ ቀብል እስቡዔን እንደ መጠ ዲብ ሆላንዲ፣ ምን ሆላንዲ አተሰለ እግልዬ አነ ሐዬኮ እንሺኩ ሰኒ ሀሌኮ ቤሌኒ። ላኪን ቀሼኒ ሐቆ ክልኤ ዮም ልዋተ አብዳ ወመስተሽፈ አታ። ከተስፋይ ክምሰል እሊቱ ወተስፋይ እግሉ ያኒ ሕውዬቱ ከአነ እግል ሰኔት እግል ኢበሉ ቱ እግል ኢበል ኸጠእ ቱ። ተእሪኩ እግል ኒበሉ ብነ እግል ተስፋይ ወተስፋይ እኪት አለቡ፣ ተእሪክ ሐዋን አለቡ። ሰጄዕ ቱ፣ አምር ቱ፣ ወዴ ኩል ሺ። ከእለ ሐቂቀት ናይ ተስፋይ ተ እግል ኢበል ገድር አነ። ወእላ አነ እግል ቀድም እግልክም ሐታ እግል ሑሁ፣ አሻን ኮማንዶሲቱ ክምሰል ዮም ሐስበዮም ወመላብሱ የሐዴ ወሰላዲሄ የሐዴ እንደ ቤለ ባልስ እግሉቱ። ወማይክ ፍሪ ለአኑ አደ ሽውየ ላይ አደ አክቅ ባልደት ያኒ ሽውየ ዲብከ እግል ታገ፣ ለወለት ምን ትታገ ወክነ ምን ትሰአል እላ እግለ ከስስ እግልዬ ይከስኒ ወእግልከ ይከሰከ ወእግል አይ ኦሮ ይከሰከ። አነ ሰኔት እታገ፣ ታሪክ እቡ እታገ ሌኮ እግል መጃመለት ኢኮን። አነ ተስፋይ ጀብህቲቱ፣ ተስፋይ ሕውዬቱ እንደ ኢብ ኢኮን። ተእሪኩ ቱ አነ እብለ ሌኮ። ተእሪኩ ቱ። ወተስፋይ እለ ምን እለ ዓለም ኩላ ምን ነሳ? እምበል ብላይ ሐቲ ነሳ ያ ጀማዓ። ሐቲ ነሳ መና። እሊ ንዳላቱ ኩሉ ዲብ ታእሪኹ ተርፋ። እግል ተስፋይ ለተሐዝዩ ሚ ቱ? ታእሪኹ ዝክረት ተስፋይ ኢሞታኒ። ኢሞታኒ ተስፋይ። ከክነ እግል ኢበል ወሊ ረአዬቱ ወሊ ምን ቀልቢ ቱ ብሎ ህሌኮ ወማይክ ፍሪ። ኦኬ፣ ተሕያቲ ለኩም። السلام عليكم ورحمة الله تعالى وبركاته. تحياتي للجميع. إذا كان مسموع ادونا واحد واحد. ኦኬ፣ ኦኬ። أولا أشكر كل الأخوة الحضور، وأشكر إدارة الجروب الأدمنية اللي عملوا تأبين للمناضل وشخصية ورمز وطني للثورة الإريترية من خيرة المناضلين اللي كانوا في الجبهة. وده هذا واجب تاريخي ولكل مناضل كان يتبوأ منصب قيادة عالي، بالرغم من أنه الفترات اللي كانت مرت بها الثورة هو كان موجود فيها، لكن ليس هو المحاسب لوحده يعني. إذا كان هنالك في حساب إنه ده موضوع تاني هو والناس، لكن الناس في يوم تأبينه تذكر إنه محاسنه ونضالاته وشخصيته يعني. أنا شخصيا يعني طبعا قابلته في التنظيم الموحد في سرسريب، ورجل يعني جلست معاه، ورجل بشوش، ورجل ذو أخلاق عالية، ورجل هادي، ورجل يعني حسن استماع عنده يعني. ما بيقاطعك أصلا لما أنت تتكلم. يعني الواحد لما يقال إنه تأبين لشخص، يعني تذكر فيه الصفات الحميدة اللي يوصف بها يعني. فصراحة تسفاي تقلي رجل يعني مرح، ورجل يعني أخلاقه اجتماعية طيبة جدا جدا، ويتعامل خارج نطاق المسؤولية، وكون أنه هو رجل رئيس هيئة أركان أو له منصب قيادة عالي عسكري، ما يتعامل معك، يتعامل معك بطريقة إنسانية يعني. ولا يمكن أنه يعني يحسب عليه بأنه هو تصرف تصرف خاطئ. أنا شخصيا ما سمعت به. كل ما أقدر أقول أنه صراحة يعني كل المناضلين القدماء مثله وأمثاله كثيرين اللي في السجون واللي ماتوا واستشهدوا، ولهم حقوق يعني على الشباب الإريتري وحقوق علينا نحن، يبقى نذكر محاسنهم يعني. أما مسائل الحساب والأخطاء اللي حصلت في الجبهة هنا، ليس هو الوحيد يعني اللي كان في قيادة الجبهة، وبعدين يعني ده يعني متروك لتنقيب التاريخ يعني بشفافية واسعة بدون أي تحيز يعني. فكل إنسان ياخذ مسؤوليته يعني صراحة. وأنا أقول يعني ده شيء جميل جدا إنه الأخوة يكونوا حاضرين في هذه الأمسية ويقدروا يتذكروا على الأقل إنه من أحد رموز الثورة الإريترية. ومن فترة طويلة جدا أنا بعرفه صراحة، من 71 في كسلا، ورجل يعني كان بيتبوأ أعلى مناصب الثورة، ليس الشخص الوحيد اللي هو في الثورة يستحق المنصب ده، ولكن أنه يستحق هذا المنصب من خلال أنه أداؤه وممارسته النضالية وتحمله يعني. فقليلا ما يذكر في الأوساط المجتمع الإريتري بأنه هو عمل كذا وظلم وعمل وسوى ورفض وسجن واعتقل وقتل. الكلام ده يعني أعتقد ما موجود في شخصية تسفاي تخلة صراحة. يعني رجل يعني دائما تلقاه أنه مسالم، يعني مسالم مع الجنود، مع المقاتلين، مع المسؤولين، ومع الشعب يعني. وأخيرا ما قاله أحد الأخوة، بيقول أنه لما قال أنا حأعود، ويمكن هو حاول يراجعه، بيقول له: "يا أخي، أنت كنت في الجبهة وكيف تعود هناك وأنت في التنظيم الموحد وراجع من هولندا؟" وقال له أنه هذا الشعب يعني أنا يستحق مني المسؤولية، ويجب أن نشارك في بناء هذه الديمقراطية اللي نحن بنحاول نجيدها اليوم. وده كلام يعني في اعتقادي فلسفة يعني كان هو يتمتع بها شخصيا، وده وجهة نظره يجب أن احنا نحترمها يعني. أنا ما عاوز أطيل في الكلام وأدي الفرصة للأخوة الباقين، وشكرا. ሽክራን፣ ሽክራን ኣቶ ኣብርሃ። ሕልና፣ ኣለካ? ኣለኻ ዶ? ንድረኩማ? ያሬድ፣ በቲ ካልኣይ ሕልና ይሃሉ፣ እቶሞ ኒድዊ ኣነ ሰማዕ ኣለኮ። ተማም። شكرا ኣቶ ኣብርሃ፣ رسالتك وصلت على ما أظن، وكل الناس تسمع كل اللغات. بشوقي هلا بكم. ኦኬ፣ ብሸውቂ ዋንተ ድማ ሊንገርትዊ። ገለ ሰኸራ ኣክራ ሊንገርትዊ። በሉ ከብሲ ቀላፊ ስእኖሉ፣ ያኔ፣ ከብሲ ቀላፊ ስእኖሉ። ለኩል ሓል፣ ሕልና ስከ ለአተ ኣብይሃ ለመስለኒ። أول، آخر حق ሕልና፣ መስለኒ ለመውዱዕ ቀይምቱ وتقييمنا كمان مش لمعنى التقييم، لكن اللي كل احنا نتهاجر علنا يرمز لتسفاي تخلة، وتسفاي تخلة ربنا يرحمه من كل نموته، وإن شاء الله ታሪኹ ክመ ትጉራዓልኩም፣ ታሪኽ ብጥውለት ወታሪኽ እንሳንየት ወታሪኽ ሓናን ዓላ። ላኪን ኣስክ ሕልና ለለአተ ኣነ ሽወያ ንቁጠት ግልሃበኩም፣ ሙምኪን ወላ ላ? ممكن ورا اللغة اللي تأمرها دي وحر. طبعا هذه لغتنا ناس وسيطة الله ولغتنا جماعة اللي يكون. فهذا اللي كان لافت እንደ ይሰምዕ ሰበት ተከብኳና፣ ክማ ሃደ ኮ ላኪን ልቆቸ ለይተ ርሲት፣ ሃደ ዓልኮ መስለኒ። على كل حال، ከላላፊት ከማን ኣብጣል ምነ ናይ ታሪክ ናቶም፣ ላኪን ሰበት ፈርሆ ትመስለኒ ወላ ልጠምረ ይልሓዙ፣ ልታገው ይህለውኒ። ያሬት ወተሃገው፣ ኩሉ ኣዳም ሃለን ሰርግ ልታገ ለቀድር። ልታገ ለቀድር፣ ላኪን ከረመና፣ ደኩ፣ ደኩ። ስማዕ ዘለኹ። Bigger company. ኮምፒተርስ ድሂሲሉ ማለት ሊገር ኮምፒተርስ ድሂሲሉ ኩዱም በኹና ሕልነት ድሂሲሉ ማ ጋቢታ ግን ትክስረ የኮም በኩ እና ሕልነት 120 ትከዋ ትክስረ ዋስቶ እና ሕልነ ያኹሲ 100 ሲሉ ማ እንድትጋቢ ተከኩለ ትክሮ ግን ይሰነን ሕልና ይሃሉ የኮእሰ ኮንኩ ማንተን ሌን ኮምፒተር ዋንትሪነ ዲንግን ተከኩለ ላኹስ ዲሲሉ ያልኩ አይ መጋቢ። ከረበን የፍቱ ኪራሲ። ዋስስ ታሁን መናን? ና ዋስ ጋብጋ ግርም ብረኽና። ብዝኾነ መቸም ኩሉ ተዘሪቡ እንድዩ፣ ኩሉ ተወዲኡ። ምናልባት ኣብ ገለ ገለ ቁሩብ ከምዚ ዘይምርዳእ ክመጽእ ይኽእል እዩ። ኣብቲ መጀመርታ እዋን እዩ እምበር፣ ድሓርሲ እኳ ኩሉ ወዲኦሞ እዮም። ብዝያዳ እኳ እቶም መቓልስቱ፣ እቶም ብቐረባ ዝፈልጡ ኣብ ቃልሲ፣ ብዛዕባ ተስፋይ እቲ ዝግባእ መልእኽቲ ኣመሓላሊፍኩሞ ኢኹም። ከምዚ ኣነ ተኽሉ እበሃል፣ ቀዳማይ ነገር ምናልባት ናይ ሽም ጉዳይ፣ ተኽሉ እበሃል። ስለዚ ተስፋይ ከም ቃልሲ ብቐረባ ዝፈልጦ ሰብ ኣይኮንኩን። ግን ከም ወዲ ዓዲ፣ ከም በትን ከም ተስፋይ ዝኣመሰሉ ብተፈላለየ መገዲ ትፈልጦም ኢኻ። ኣፍልጦ እውን ብመጠኑ ኣለኒ፣ ግን ከምቲ ኣብ ቃልሲ ትፈልጥዎ ሰባት ክንድኡ ዝኣክል ኣፍልጦ የብለይን ማለት እዩ። ስለዚ ግን እቲ ኩሉ ክብሪ ዝግብኦ ተቓላሳይ ምዃኑ ይኣምን። በቲ ባህርያቱ፣ እቲ ጠባያቱ ከምዚ ሕጂ ክግለጽ ዝጸንሐ፣ ነዚ ኸኣ ከምኡ ዝኣመሰሉ ሰባት ውሑዳት እዮም። ዳርጋ ኩሉ ሰብ እውን ውጹእ ሕራይ ኩሉ ሰብ ተቓሊሱ እዩ። ግን ኣቀላልሳ እውን ንባዕሉ ክስታይ ነፍሲ ወከፍ ሰብ ናቱ ታሪኽ ኣለዎ። ስለዚ እንታይ እሞ ኣነ ሕጂ ኣብዚታት ዝውስኾ የብለን፣ ግን ኢዳ ኣልዒለ ስለ ዝነበርኩ ጥራሕ ዝዛረብ ዘለኹ። ግቡእ፣ ከም ኩሉ እቲ ተገሊጹ እዩ፣ እቲ ባህርያት ናቱ፣ እቶም መተዓብይቱ፣ ዋላ ኣብ ቃልሲ ትፈልጥዎ ተዛሪብኩም። ኩሉ ሰብ ከኣ ከምዛ ሰብር ማለት ዝገልጾ ዝጸንሐ፣ ኣቕሪቡ ናብ ተስፋይ ዝቐረበስ ኩሉ ናቱ እዩ ዝመስሎ። ማለት ንኣይ ጥራሕ ከምዚ ናተይ ኢኻ ትብሎ። ሓቁ እዩ። ልክዕ ንሳታ፣ ልክዕ ክስታይ ንኣይ እውን መሲጣትኒ። ኣነ እውን ብኸምኡ ክፈልጦ ምደለኹ። ስለዚ ካልእ ነገር ዝብሎ የብለይን። መደብ እዚ ዘቕረቡልና ሰባት ነቲ ታሪኽ ናይ ተስፋይ ከኣ ብዝርዝር ሰምዕ፣ ነቲ ዝርዝር ዝሃቡና ከኣ ነመስግን ማለት እዩ። ስለዚ ብዙሕ የብለይን፣ ኣነ በቃ ኢደይ ኣልዒለ ስለ ዝነበርኩ እየ ዝዛረብ ዘለኹ። ኣብዚ ጠጠው ክብል ይኽእል፣ ኣብዚ ጠጠው እብል ኣለኹ። ኦኬ፣ እሞ ቻው። ኦኬ፣ ከረመና ማይክ ውሰዳ፣ ከረመና ማይክ ውሰዲ። ከረመና። ሰማዕለ እኮ ኣነ። ኦኬ፣ ከረመና ማይክ ውሰዲ። ሕጂ ኣነ በቃ፣ ኣይዋ፣ ገጂና ለብኹም። ላላ ከረመና ግጅሮኽ ክረ ማይክ ልውዮኽ ገምሩኽ ነርሊ ላኪን ለብረ ግጅላ ጋብሪ ግጅሮኽ ጋብሪ ግጅሮኽ ነብኳር ሮኽ ወዲኽ ትፊትና ምድናም ገረመ ኩላን ላኪን ከረመና ጋብሪ ግጅሮኽ ኣስተምር ኣዲ ማይክ ጠዋል ኣዲ ልሻኺል ማይክ። ባኹም ኣናን ባኹም ዋስታኹማ ዋለኩም ኩሊናን። ላላ ዋስ ተረም። ላኪን ባኽራ ከን ድወለ ዋስታኹም ኣናን። ዋስ ተረም። ዋስተኩን ግርም ናባገትክ ይኹ የምክን ተስፋይ የምክን ትግራይት መግልታከ ቀደረደ ተስፋይ ቶል ዶል ዶል ልተርጀክመ ማዕናሃ ግላ ስሓቅ ግላ ምስሉ ለሀው ወእላ የምክን 78 ትመስለኒ ዲብ እንጪና ብገሽዋይ ሕካየት ተስእሌና ወላ ሚታ ኦሮ ማዕናሃ በዓል ማል ዲብ ባርካ አክረመ ከመጸ ልብል ወዲበ መንደል አዳም እንደ ተአከባ ወህግየ ጸንሐቱ ወእስትጅማዕ እንደ ወደው ወሚቱ እሊ ቤለዮም እግል ምት ኩባም እለ ህገጊት ናይ ሚቱ ወልብል ወላሂ እለ እሲትከ ማናሃ እለ ሕጺት ናይከ ለወለት ኦሮ እናስ አከያ ወማናሃ ዐመጸየ ልብሎ ወቡቱ ለአዳም እብ ልትሃገ ህላ ወህቱት ለመሽከለት ቤለው። ወአኪን እሊ ነፈር እሊ ዲብ እሊ ሚ መስለኩም ቤለ ልብል ተስፋይ፣ ወላሂ ዲብ እለ ህገጊት የህሌና ዮም ዓመት እንሀዴቱ ቤለዮም ቤላ። ወመረ ዋሕድ አሳቀተነ እለ ህግየ ናይ ተስፋይ። ማዕናህ ወላመ ምትብሉ ትግበለ ሲቱ ለአክዋ ይኸሰዩን በስ ግሌህ ዳሐዛ አለ። ዮም ዓመት እንሀዴቱ ዲብ እለ ህገጊት የህሌና ቤለ ልብል። በገላመ ገድም አምዕላተ ዮም ግሌ ደጋሕ ዜኮ ብዙሕ ለቤኒ ወለ የምክን 68 ዲቡ ለሰምዕኩሃ ተ ምን ተስፋይ። በገ ተስፋይ ማዕናሃ ልተርጀክ ለትሃጌ ወእሊማ ድግም እንደ ማዕናሃ እንደ አፍገራ ለአዳም ለአስሐቅ ኩል ዶል መ ሲርዮስ እንደ ገብአ ይገይስኒ እሊታትመ ልትሃጀክ ዐለ በገላ ዮም ገድም አምዕላቱ ግል ዘከረ ሐዴኮ ምን ምዶል ግል ዘከረ ዮም ይዘከርኮ ምን ገብእ። ወሽኩረን እላክ ቁርፈት እንደ ከፈትኩም ምትብሉ ለወዴኩም ዝክርየት ናይ ተስፋይ ማዕናሃ ለፍርሰት ለሀብኩምና ዜመ ገድም ሽኩረ ልብለኩም ወይብላ ከልሰሌኮ ደሓን አምሱ። ሰኒ ማስያም ጀማዐት ኩሎም አወለን تعازينا طبعا لأسرة فقيد المناضل تسفاي تخلي وقل كل أسرته وقل ولاده وقل مليامه وقل أصدقائه وقل كله. على كل حال طبعا ዮም እለ አምስየት እለ ያኒ ብዙሕ እክትሻፋት ወዴት እግል ያኒ ተእቢነት እንደ ገብአት ቀባህ ከማን ያኒ ሙናድሊን ዲብለ ካን ምን ፈትረት ሰብዒናት ልግበእ ስቲናት ልግበእ ያኒ አመርነ ከህሌና በስ ማ ዮመ ምን ይገብእ ወላኪን በስ ዲብለ ከፋነ ምሸጀዕ ካሰተን እንሺክ ለካን ሙዳውም ተዕለ ጡል ዲብለ ቁርፈት እለ ምስልናቱ። ፈምን እሸጃዕ መስለኩም ከውጀህት ነዘር አምስየት መስለኒ ለእልክ ሰበት ዲብ አክረት ትጨመም ህሌት እለ ተውስየት እለ ያኒ ዲብ እለ ቁርፈት እለ ምን ልበሀል ዐለ ብዲር በርናምጅ ዐለ አብጣል ሰውረትነ ልብሉ አብጣል ሰውረትነ ልበሀል በርናምጅ ዐለ። ፈምስለ ሙቃትሊን ናይ ስቲናት ናይ በዲር ርዒል ወለ ናይ ሰብዒናት ብዳየት ዲብ ዳይመን ክጡጥ ናይ እሽትባካት ዲበ ዲብ ሐይሊታት ከድሞ ለዐለው። ፈምስሎም ምስያት ገብእ ወአስማይ ናይ ሹሀዳ ዲብ ሜዳን ወካሰተን ይምክን ሰሩገል ዲብ መለፍመ ሊሰጀለውመ ይምክን ለሀሉ። ፈአብ ሸሂድ ሸሂድ ሰሙ ግና ወሮት ከለእግሉ ለአምር 10 ነፈር፣ 20 ነፈር፣ 30፣ 40 ነፈር እንደ ሰጀለው መጽኡ ወሮት ከስፋቱ ዳግም እግና ወክና ዐለ ዲብ መዕረከት ፍላን አስተሽሀደ ወክምሰል ልመርሕ ዐለ ወክምሰል ዐለ ዶር ናዩ ዲብ ቅታል እሊ እንዴ ቤለው ክምሰሉ ሸርሖ ግና ወክምሰሉ ልሰጀል ዐለ። ፈዘ ያሬት ያኒ እንሰር ዲብለ ካን ሙቃትሊን ዮም አወል መረት ዲብለ ቁርፈት ለአቴኩም ወቀደም ለካን መጽኡና ለዐልኩም መጽኡ ለዐልኩም ዲብለ ቁርፈት እለ አምራም ያዕና ፈያሬት ዲብለ በርናምጅ ለምን ሻህር 9 ዛቱ ግን ነሽጡ ምን ጀዲድ ለአኑ ፈትረት ብል ዝሩፍ ሰበተ ሰርሕድ ዲብ እንተ መጸት ዝሩፍ ዲብ ኤረትርያ እሊ በርናምጅ ለትረሰዓትነ እግል ልግበእ ቀድር። ፈምሐቆ ሰብተምበር ዲብ እሊ እግል ንዋስል ያሬት ያኒ ሀዘ እክትሻፋት ጀዲድ ወድያሙ ለህሌና እግል ንትዋሰል ወዐለ ጡል ዲብ እሊ መውዱዕ እሊ ያኒ እግል ተክደሞ ካሰተን እሊ መውዱዕ ናይ ሙናድል ተስፋይ ተክሌ ወእምበሉ ከማን ያኒ ይምክን ዶሩ ዲብ መዓርክ ወዲብ መርሐት ናይ ጄሽ ወዕላቀቱ ዳክል ጄሽ፣ ሀዘ ዕላቀቱ ምስል ሸዐብ ወምስል ባዕድ አጅህዘት ናይ ተንዚም ወዳክል ጄሽ ዕላቀቱ ከፎ ዐለት ወዶሩ ዲብ ቅታል ወከፎ መርሕ ክምሰል ዐለ እግል ሐርብ ምነ ምስሉ ለሻረከው ከማን ዝያደት አምዕል መሓሪት ክእነ እንደ ወዴነ እግል ንሽረሕ ናዩ ልግበእ ወናይ ብዕዳም ዲብ ሰውረት ኤሪትርያ ለዐልኩም ዲብ ሓይሊታት ወካሰተን ተውስየትነ ምስልና ዲብ እለ ዐለ ጡል አናይት እንሺክ ትአምር ዝያደት ዐለ ጡል መጽአነ ዐለ። ወአቅበለደት ከማን ዲብለ ቁርፈት ለሙዳውምት ዐለ ጡል ፈለግ ልትወሰሕ ዜኮ ወደሐንኩም ወሰላመትኩም ወሹክረን እግል ሕዱር ኩሉ። ትፈደል XFI ማይክ እግልካቱ። أول، طبعا الشكر دي وفي نفس الوقت كمان دحين عندنا محمد، كنا عندنا محمد እንጌሰ ለና በስ አና ግልጽ ከርሐ ዜኮ ወእሊ እግል መጃመለት ኢኮን ሐቅ ሰበት ገብአቱ። አና ወአመላይት ዲብ ጅምዐት አው ሰበት ምን ኢደ እንደ እምብል ዲበ ናይ ተስፋይ ተክለ ተሃጋዕነ፣ ላኪን ዮም ሕዱዳም ይዐልና። እትሊ አና እንደ ይዘክሮም ለይሕለፍ ለሐዜ፣ ከረመና ወሕልና ይሃሉ ደቂቀት ዐለት። ለደቂቀት ለኒ እሊ መውዱዕ አነ ዲባ ሰበት ሽቁል ናይ ፌስቲቫል ዐለ ዲበ እሊ ኢሻረኮኒ ወመሽቁል ዐልኮ። እቶም ረቢ ሰደዮም ለፍክረትነ እግለ ለዓቡ እሊ መውዱዕ እሊ ክእነ እግል ሕለፍ ረቡነ ተስፋይ ሐታ ምዕል እግል ትግበእ እባ እንደ ቤለው ለረሸደውና ከረመና ወሕልና ይሃሉ እግል ሐምዶም ፈተ። ለአኑ ለፍክረት ምን መጽእ ኢኮን ለከስስ፣ ለፍክረት ከፈ እንደ ወዴከ ናይ ኩል ከወድያቱ ለከስስ እግልነ ለከስስ። ወያሬት ክምሰል ጅማዐት ለዳይመን ዲብ ፍንጌነ እንደ ገብአው፣ ያኒ እርሻዳት ልገብእ ልግባእ ለቡ ወክእነ እግል ኒደ ብና እሎም ሸሃዳና ያኒ ታሪክናቶም እሎም ታሪክ እሎም እግል ልትዘከር ብሎ ልብሎ አዳም አኪድ እንደ ሸክሮም ይሐልፍኒ። ፈሰበት እሊ እንሰር ለዐልኩም ወለይዐለው አኪድ የስተህሉ ሽኩር። ሽኩር የን እግል ዋጅቦም እግል እሽከሮም ብዙሕ ወይ ሐዜኮ አነ፣ ላኪን እግል ልትዘከር ቡ፣ ያኒ አዳም ከጥወት እግል ቀደም ለትብል ለነፍሰ አዳም ዳይመን እግል ንሽከሩ ብና። ወአነ እብሊ ሰበት እግሎም እግል እሽከር ሐፈተ፣ መዓ እኑ ሕናመ ንፈክር ዲበ ዐልነ። ሐታ አነ ወአመላይት ተሃጌነ ከእግልሚ ጅምዐት ኢንወዲ ወእግልሚ ሰብት ኢንወዲ እምብል ዐልነ። ላኪን ናዮም መባደረት ከማን እብ ሰኔት እግል ዘክረ ፈተ። ወዐለ ኩል ሓል ለነሻጥ ናይና ሹሃዳነ እንደ ንዘክር ህቶም ለኢከለሰው ወሕነ ለህሌነ እግል ነስተምር ዲቡ ለብና እንደ ነስተምር ምን እንገይስ አኪድ ሰእየት ናይ ዐድነ እንደ ለዐበ እግል ኢጊስ ቱ። ብዙሕ እግል ታገ ሐዜነ፣ ላኪን አኪድ አነ ወላሂ በኬኮ ምን እብለኩም ወይ ሐሴኒ፣ ለአነ ለብካይ ምሽ ለልፈቂድ ፈቀጥ፣ አነ ለህሌኮ ሐቆሁ ምግል ኢዜቱ ለልብል መስኡልየት ከረት ሰበት ዲብከ ሀላ፣ ክምሰሉ እግል ትትዘከር፣ ያኒ መስኡልየት ለተሐምለከ ሰበት ገብአ፣ ለመስኡልየት ነይሽ ኢኮኒኒ፣ ወተስፋይ ተክለ ኖሱ ጌሰ እንዲኮን፣ እግልነ መስኡልየት ዐቢ ዲብነ ካረ ሀላ። ፍሪቶ ከማን ሽኩረን፣ ወኩለኩም ለሕዱር ለዐልኩም ሽኩረን። እንሻላ እንደ ሰጀልነ እግለ ይዐለው እግል ልስምዖ ወእቶም ከማን ምስልነ እግል ልስተምሮ፣ ታሪክነ እግል ልትዘከሮ ሐር፣ ሕነ እንደ ሰጀልነ ዲብ ፌስቡክ እግል ንቅረዩ ቱ። ወደሐር አምሱ ምንዬ ፍሪቶ ሐቆክ እግል ንከልስ መስለኒ። ወሽኩረን። شكرا، شكرا كلكم ولساهمتم ዲብል شكرا لكم. أنا سؤال النبي، إذا طبعا تأبين وسيت على تأبين مسلني تمت الليت والدبات، لكن شوية مع، أوكي. أوكي، سوري، أوكي. አዚ ሰኒ ልሰማዕ አለ መስለኒ፣ አና ለሚክሮፎን ጋልብ ዐልኮ። አስፍ ወሽኩረን እግል ኩለኩም እብል ወዋጅብናቱ ጠብዓን ሹሀዳእና ወሙናድሊን እግልና እንደ ቤለው ለናድሎ ለዐለው ኩሎም እግል ንዘከሮም ወሰኔቶም እግል ንዝከር ወታሪኮም እግል ንዝከር ወመን ከምቶም እግል ነአትአምሮም እግል ለኢለአምሮም ዋጅብ ቱ። ዋጅብ ቱ፣ እልዛሚ ቱ እግል አይ ዋሕድ ኤሪትሪ ሕር ወሸሪፍ ሹሀዳእ ናዩ እግል ልቀድር ወእግል ልዘከሮም። እለ ትብል አነ እግል ኢበል ሐዜ ህሌኮ፣ ማዕሉማት ሐቴ ህሌት፣ እግል ተአኮደ እግል ይሐዜ ምን ተአሙራ። መጅልስ ወጠኒ ልቡሉ ወለ ሀገራዊ ባይቶ ልቡሉ ዋድያም ቶም ዲብ አስመራ ወምን ይትከወን ምን 150 ነፈር፣ 75 መደንይን ቶም ወ75 ምን ሙናድሊን ዋድያሞም ቶም። ሀል መርሑም ተስፋይ ዑዱ ዐለ ዲብ እሎም 150? 150 ሀገራዊ ባይቶ ለልቡሎም ዲብ መነቺብዮ ናይ አስመረ ለሐረዎም፣ ዲቡ ሓርያሙ ቶም አነ ይመስለኒ፣ ላኪን ክእነ ለልብሎ ሀለው። አዜ ለእግል እትአከድ ቱ ልትሰአል ህሌከ። ኦኬ፣ ምነ 150 ዑዱ ኢኮኒን። ኦኬ፣ ዲ ማዕሉማ እያ። ታኒ ከማን ምን ድምነ እሊ ኩሉ እንዳ ናደላ ወእሊ ኩሉ ሐያቱ እንዳ ሀባ ወዕሉም ቱ፣ ያኒ፣ يجيد اللغة العربية والإنجليزية والتقرنية والبلين والتقري والأمحرنية እሉ ኩሉ ሙትመክን ምኑ ቱ፣ ወዲብለ ዘመን ለይ ኦሮ ምን ፈስል 12 ወለ 11 ጌሰ ምን ገብእ ከምሰል ጃምዐት ተ፣ እሊ ለልአምር ቶብ ለዐላ ቱ፣ ያኒ ዲብለ ዘመኑ። ዶል መጽኦም፣ ያኒ ምስል ተንዚም አቅበለ ምን ገብእ፣ ዲብ ቀርየት እንደ ወደው፣ ያኒ ምግል ኢባል ሐዘ ለኩ አካኑ ይሀበውኒ ምኑ ወተሐት ለዐለው ወቱ ለርእሶም ለዐለ ጀነራላት እንደ ገብአው፣ ዞባታት ለደይር ዐለው። ከምሰል ከረ ጀነራል ለዋድያሙ ለህለው አብርህለይ ክፍሌ፣ ተስፋይ ምኑ ወለዐል ቱ ለዐላ አካናት ዐቢ ተሀየበዮም። ወእሊ አሽያእ እሊ ክም አቅበላመ ወእሊ ሓጃት እሊ ክም ረአየ ነፍሱ አካነቱ ክም ኢተሀየበ፣ እሊ ከማን ለሓሙመ ዐለ ለልብሉ ሀለው ለጃለሰው። ወእሊ አሽያእ እሊቱ ለአምራድ ለመጽኡ ለዐለ፣ ሰብ ተሐቱ ለዐለው ወቱ ለዐልሞም ለዐለ፣ ወሐቆ ዐሸራት ስኒን ለፈግረው ወቀደም አዳም ፋግር ዲብ እንቱ፣ እምካንያት ለቡ ዕሉም ዲብ እንቱ፣ እምካንያቱ እንደ ሀለ ዶልመ አካነቱ ኢተሀየበ፣ መረ ለተሓሙመ ዐለት። ብዕዳም ምኑ ወተሐት ለዐለው፣ መሰለን፣ ሱፈራእ ልርእዮም፣ ውዘራእ ልርእዮም፣ ገሌ ልርእዮም፣ ምኑ ወለዐል ዶል ርእዮም፣ አው ህቶም ሙደራኡ ገብአው፣ ወእት ሐያቱ ኩሉ እግል ዐዱ እንደ ሀበየ፣ ዶልመ ክእነ ወልትከቦቱ ወአካነቱ ዶል ኢለህዩቡ። ያኒ ሺእ ሙእስፍ ቱ፣ ያኒ እብለከ። ዐለ አልአቀል ለዐድ ለዲበ ትወለደ አው ለሙዲርየት ለዲበ ዐለ ናያመ ሙዲር ኢወደውን፣ ያኒ ዲብ ቁራ ወከደን ከደን ለአጻቡጠ ዐለ ልትበህል ወክም ጊስ ኢቲበሉ ክም ገይስ ደዩ እሊ ልትዓመል ዐለ ወእሊ አሽያእ ሕማም ገብአ እግሉ ምስለ ሕማም ለዐለ እግሉ ወመረ ተዕባን ዐለ ልትበህል። ለሰብ ለደለው ልቡሉ፣ ወእግል ልፍገር ሐዘ ዐለ ከማን ዲብ ዕያሉ እግል ልጊስ ወእግል ልትዓለጅ፣ ከማን እለመ ፍግረት እለ ካልአሞት ዐለው ሑድ ይአለቡኒ ፍግረት ምን ጠልበ ላኪን ከልአው ልትበህል። እሊ ከማን እግል ንትዘከሩ ብና፣ ወእሊ ተረስ ለሕማም ሕማም ገብአ እግሉ ከማን ልትበህል። ጠብዓን ናይ ረቢ አምዕልከ ረቢ ቱ ለነስአ፣ ላኪን ረቢመ ሰበብ ግብኦ ቤለ ዐል። ያኒ እስክመ መይቶት ነፍስኩም ዕቀቦ ወላ ተአድቡ አንፍሰኩም ኢለ ተህሉከ ልትበህል፣ ያኒ ዲብ ቁርአን፣ ያኒ ነፍስኩም ኢትእዘው ወአነ አምዕልየ ልሰዕ ታመት ይህሌት እንዴ ቤልካ ምን በላሶ ምን ለዐል ነፍስከ ኢትለክፍኒ አምዕልየ ተመት እንዴ ቤልካ። ረቢመ ሕሳብኩም ደው ሰበብ ኢትግብኦን እግል እኪት ወለ ልብል፣ ያኒ ዲብ ኩሉ ለአድያን። ፈአነ ምግል ኢበል ሐዘ ህሌኮ፣ ምስለ ናይለ ረቢ ቱመ ያኒ ሰኒ ተዓለጀ ወዲብ ዓኢለቱ እንደ ጌሰት ዓኢለቱ እግል ለዓሉጁ ከማኒን ፍርሰት ይሀበውኒ። ወአነ እብለ ህግየ ለእግለ እብል ህሌኮ፣ ከማን ዶል አቅበላመ ዝሉም ዐለ እብል ህሌኮ አነ። ዶል አቅበላመ አካነቱ ኢተሀየበቱን ወዘላመ እብል ህሌኮ አነ። ልኩል ልብል ህሌኮ እለ ዕባረት እግል ኢበል እንደ ቤልኮቱ፣ ረቢ ልርሐሙ ወበርከት ዲብ አጀኒቱ ሊደ እግሉ ወዲብ ዓኢለቱ ወተእሪኩ ምስልነ መሕፉዝ ቱ መህማ ካን። ወአምዕል እግል ትምጻእ ቱ እብል አና። ወሽኩረን እግል ለመጸኩም ወተስብሑን ዐላ ኼር። ፊ አማን ላህ። ኦኬ፣ ሽክረን፣ ሽክረን። በስ መስተምዕ ሰኒ ገብአ ልብል ሰበት፣ ያሬት ሸዋዳነ ነሕተርም። ወእዛ ኣኽር መጻእካ ወረቢ እኪት ተሃገ ቤለከ። ሽክረን። ሰናይ ባውን ወዴካ። ጀማዐት አልኬር ደሓን መየው ምንየ ዐልአቀል ወአመላተ ዓድል አሕለ ማይክ ለክ ወኮክናይ አዘ እግል ለኩ ዲብካቱ ላነና ፎቶሾፕ ናይ እኩይ ሀለ እግል አፍቅሪ ይቀድርኒ። إن شاء الله بعد ساعة يكون عندك التسجيل። አመላይት ማይክ እግልካ። شكرا، شكرا لكلكم، شكرا للجميع. ወሕናመ ጠብዓን ምን እደ ወኬን እግል ነምሴ እንቀድርኒ። ፈደሐን መየው ወእግል ሕዱር እሊ ዮም ወእግል አምሴት እለ፣ ያኒ መህማ ካን፣ መህማ እንዘክር፣ መህማ ለወዴናሁ ምን እንወዴ እግል ሙቃትሊን አርወሐቶም ፍዘ እግል ኤሪትርያ ለሀበው አክሎም አክል ጭፍሮም ይእንወዴኒ። ሐቴ ያኒ ምነ ለወዴነ ያኒ የሀላኒ። ብታሊ ሕነ በስ ዋጅብነ ሜተ አሀም ሓጀት ያኒ ለታሪክ፣ ምነ ታሪክ ለልአምሮ ወምነ ፈትረት ዲብ ንዳል ብዙሕ ስኒን ለወደው ወዲብ ፈትረት እኪት ለሓለፈው ያሬት ዐለ ጡል እንደ ሻረከው ምስልነ ዲብሊ ሙናሰባት እሊ ወበዕድ ሰብተምበር እንሻለ እሊ መውዱዕ ናይ አብጣል ሰውረትነ እግል አተላሊ ሰበት ቱ፣ ምስልነ እግል ልሻርኮ ወምስልነ እግል ተህሉ ዐለ ጡል ነሐዜ። ወብታሊ አልሙህም አስክ እለ ሰዓት እለ ሐቴ ዝያደት ለትትወሰክ ምን ይህሌት፣ ደሐን መየው እግል ኒበል። ወሰላሙ ዐለይኩም ወረሕመቱላህ ወበረካቱ። ወአስክ አስቡዕ አጃይ እንሻለ አስቡዕ ለመጽእ ምስል ጋሻይ ብዕዳም ሰንበት ንኢሽ ወሰብ ወጅምዐት ጋሻይ እግል ለህሉ እግልናቱ፣ ወጋሻይ ምህም ከማን እግል ለህሉ እግልናቱ፣ መዋድዕ ምህም እግል ተህሌቱ፣ ወሕዱርኩም ንተምኔ። ወሰላሙ ዐለይኩም ወረሕመቱላህ ወበረካቱ።